أبه وولد ومنفس قدوس أحد أملاك وقدس الثلاثي زأمن وأتمعصن بكهدك سيطان بكرمزات تمية قدس بيت كريستيان تيتسن صيان لعالم والعالم عالم نابتك زين سباك نباركك زين تأمنك نسألك زين سبقاك نجاني لك أيون كان لسمك قدوس سجد لك أزلك سجد كل برك ولك يتكنى كل لسان أنت وأتو أملاك أمالك توجزيا غازون قشان قست أملاك أنت لكل زسكا لكل هذا نفس نسيوا كان نبا كما مهارن قدس ولك زي بلا أنت مسسبت صلي كما زبالو قدوس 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 እግዚአብሔር أملاخنا زنبركا زلخا كل حليف كادمان زل عالم تنبر كم مسراق سام عرب كم سمين كسع دبوب سمكان زل عالم تمسجن يكون سلا أملاخنتك سلا فتارينتك قدس እግዚአብሔር أملاخنا نخبرك نمسكنك نقلقلك نجزأك في الجميلنا دمان سجدلك نايزا معت زي أسباز زقبركنا أبعد مينا ونزا معت زي زحبكنا نزوسكنا نسخاخمو نمسكنك نتا زحبكنا معلت دما ناتكاخ نكون الله صبوك نقبر الله نفسنا نقر كنصمد الله دما نسخ حقزنا صومنا بارخلنا قدسلنا سخات ريو سخات تقبلو صومن صلوتن سباعيهن قبرلنا سلاما جمير كاب سلاما فتصمنا أب حمام زلو فوسلنا أب حزن زلو تصنعن علنا تجنقهم زلو رهولهم تميم زلو نشعلنا بسقاب نفس تعصروف تعفتحلنا فاحزبولو أكبلنا أب صعبان زلو دم أملاخنا مشرف طر الله زي أما أخلاي مبراق أبتفعل عليه خرنعات علم نري أزلنا وقئن ورا وقئن موتن هلكتن دما السخا يأكل بلنا بناي دينا قدس رنجل مريم أمالادنات بناي ملاختي تراد النت بناي نبياتن حوارياتن صادقانن سمايتاتن صلوتاي تفلينا كمتن حواريات زمهار كايم أب سمايات تنبر أبونا نبلنا نتوعكالنا سمايات تنبر أبونا سمكا يقدس منقصات مصا فاركاهم باب سماي كمر ما أمدري يخون عائلة مقبنا لما حبنا أنا نزودلنا ودلهم كم تحرقنا لهم بدلنا نعوسانا دقلنا كوكفاد احنا النمبر أفتنا يتأتونا منقصن حيلين كبرن زل عالمنا تكايما أمين أوزت يا مريم بناي قدس جبريل ملا سلام لك له بحلنا خدن قليخي بسقاهون دنقليخي قد إيجابي هرتباط قويتا سراوي سلام لك له نسخي كابا نسبرختيخي فركر سخم برخي أمل تسقا إيجابي مساقي أوفس تدس بالكي حتيات ناصر يلنا نفت ودخي يسوس كريستوس منتانا محرات لمن لنا أمين اشتاوي يسرق جينا أملاكنا ودان يسوس كريستوس كان لك كنا سريات أدم ساسي أبي ساول دلورو كشاتي برهان أنتم أبي كنات وأبي دياكونات ودون سارقوس أنات ببسمكم كونوا فتانون صحاني يرسين تكلون سميات يوم هار النكرسوس مال عصر تخلته يوم هار النكسوس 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 كمون بنت أجزتنا مريم مهارنا كرسوس مال عصر تخلته بنت أجزتنا مريم كرسوس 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 بنت أجزتنا مريم مهارنا كرسوس صلوت كزيد قاسن كرسوس إذا ساعة زيا نبارسس صلوت كزيد قاسن كرسوس نقصين أملاخين ساعة زيا من بارس قاقويتنا إيس كرسوس أم مقابرين مفصم ساعات مع التنيا كمون دك أسام سالموس لزغونت كم ودعتا كزيا المسب تغصر ناي مسقانا صلوت سناي نقر نزقبر لنا يغربها لزيا بيهر أبون قويتنا أملاغنا مدحمنا إيس كرسوس نمسكونون لنا صورنا رودي إناني حلونا نقربنا تقبلنا تماقبنا نطنعنا ساعة زيا ونبسحنا أيو جمع زغد السعلات زيان كل زمن يوثنان بفصم سلام كحلونا كل نزح زيا بير أملاغنا لمنو لنا وقويتانا زيا بيهر كل التحزابون قويتنا أملاغنا مدحمنا إيس كرسوس لألو خلو قبرن من تخلو قبرن أو اشتخلو قبرن نمسكنك كالنا سلسور كانان زردا خانان زحل خانان نابا خاون سلازق رب كانان تقبل كانان سلازعو كانان زتنا خانان ساعة زياون سلازب تحخانان نمسكنك وقويتا يقرب لنا
ومفكر سب سلازن دمنا كالنا كم محرت كون دللنا نزا قدس على زيان كل زمن وطنان ناخاب فراب فصم سلامكم فصم عبنا كل قناتن كل مكران حبون قرن زغن كل قبر سيطان نخرج فع السواتن من لعل سلان أقويتا كبير كاب كل حزب قاونا رحق كاب زرياب زلنا يبطاونا رحق طعمن زحيشن عزلنا تمنين عن كربيتن كل حال سلام كرجس سلطان ذهب كنا نسخاهم كاب كل خفا دحننا على حنا برنا فتنا يتتونا عاد ودخا بيتنا ملخنا مدعنا نيس كورساس من تفقر سبيل بزغورو حرتن قرتان بسغا معرم حوم زغون منفس قدسن مسغانا صنعتن كبرن بوزلكا لمن كل سعن نزال عالم عالم امين يعني سحا مزمور 50 حدن واملا كم سالخم حرني كم تعبير راغا بساي دمسس كابا بساي صبيك حصبني كاب حاتياتي وناطريني انا بساي فلط اللخمو حاتياتي كل غزي بقلما ايو زربا خا صادق فرقان صون كان تركبسي أنا نأخذ راي بدلكو أبقى الميخا كي جوركو نو بعب ساعة ولدكو نيك أبى حتى أتنستني نو نحق أوش تخاط دوليو أبحو أنت أم هرني أنت قص عرف سمع زات ريني كبرك تصعدوس أبني تنزغت كت كأين عصم تعجوسات بحتان حجوس ناس معني كذا أبى حتى أتيكو له نبزل أبى سايون دم سسو وعم ده صوري اللي بفتر اللي صنع منفس كأوش تحدث كابقت كاي دربيني قدس منفس كأو نايتك دفني حقوس من حان كامل سلي بفقادنيا منفسون دغفني مقد خان مفرس عمرهم ايه حتى انا بغاهم لسيهم املاخ من حني كعبد ادم نقفني لسانين صدق حالل كتب له يا ويثا في مسغانا خنغرس خنا فريكفت مسوات باب بلكاني زي كون اسم قرب كل كانري مسوات مرارايت بغوني خمو مسوات املاخ سور منفسي واملاخ نسبرن قطقط نبايت نقونيخا نسيم صغخا سناي غبرلا مكاتات يرسالم دق شو مسوات صدقي بزحر مسواتي بمل مسوات باكب لكايو شو عم مسوي خارح قرب الكايم هالليلويا صلاه زيادك اس نكرسن قسين املاخين مسغانا قربلو حتياتيك حد قال لك المنو امين ربنا باخلهم مزمر داوود مبل 130 كتصليلنا حاونا ممر تغلو مزمر داوود مبل 130 حدن ماما بري مزمر داوود مبل 130 كلتن ممر سارة مزمور داوود مبل 133 أنا مبل 134 كتصلي ممر تمنيت مزمور داوود مبل 130 شوعتن أبونا مزمور داوود مبل 130 شمونتن حاولنا ممر تخلو مزمور داوود مبل 240 حدن ماما بري مزمور داوود مبل 240 شوعتن ممر سارة مزمور داوود مبل 240 ممر سارة مزمور داوود مبل 240 كلتن ممر تمنيت مزمور داوود مبل 240 شدشتن أنا مزمور داوود مبل 240 شوعتن كتصليه زود أنت عليو مزمور داوود مبل 240 شوعتن كتصليه لنا وداكم تعليهم كابتن ذهبكم عديلا دي يكون ودك نانا سيبيات سبل الله ندحر وديك مزمور داوود مبل 240 شومتن عاود كتصلي لنا نار تنار وأنتم هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ዘለኹም ሰራዊት ኣመስግንዎ ኣቱም ፀሓይ ንወርሕን ኣመስግንኦ ኣቱም ብርሃት ከዋክብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ
ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም ዘይሓልፍ ሕጊ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን ማዕበሎም ኩልኩም ኣቱም ሓውን በረድን ኣሰሓይታን ግመን ካልኦት ተስልጥ ህቦብላን ኣቱም ኣኽራንን ኮረቢትን ኩልኩም ፍረይቲ ኣእዋምን ፅሕድታትን ኩልኩም ኣራዊትን ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብ መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዝስን ዓበይቲ ምስ ንእሽቱ ስሙ በይኑ ልዑል እዩ። ግርማዊ ኣብ ልዕሊ ሰማይን ምድርን ልዑል እዩ እሞ ንስም እግዚኣብሔር የመስግንዎ። ብህዝቡ ቀርኒ ኣልዓለ ስለ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ። ወጎይታ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይነተይ ካብ ራእያስ ሕጂ ከም ዝረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግድ ኣለና ኣሜን አሜን። አራይ ካብ ክፍልታት ጸሎት መምህር ሳራ እነሆ ኣብ ቅድሚ ትጉንዕ ፈራዲ ክቀውም ተዳልየ ኣለኹ። هاي ዲያቆን ወልደይ ሰላም ቤተሰብ መድኃኔዓለም እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ። እቲ ኣብ ምግጋይ ዝሃለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርዕድን እንቅጥቅጥን ኣለኹ። ግን ከነፍሰየ ጌና ኣብ መሬት ተነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነምን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድነንን እናበልኪ ተማህፀኒ። ኣሜን። ስብሃት ለአብ ወወልድ ወመንፈስ ቅዱስ ኣሜን አሜን። መምህር ትምኒት መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ኃጢአት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ኮለኺ እንታይ እትትህብዮ መሲ። ኦ ክርስቶስ ኣምላኸይ በቲ ኣዝዩ ዘሕፍር ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ። ይዘንዎ ዘልፈኒ ወልዓለም ዓለም ኣሜን አሜን። ሓውና መምህር ተኽሉ ኦ ንጽሕቲ ድንግል ونጽሕቲ ድንግል ናብ ባርያኺ ትቁልጥፍ ጽላል ረድኤትኪ ዘርግሒ ነቲ ብሕልናይ ከም ማዕበል ዝጋላመጥ ክፉእ ሓሳባት ካባይ ኣርሕቕዮ ነቲ ሕምምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከዓሊትን ምሕረት እትልምንን ኣላይትን ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ አሜን። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና።
ዓይንቲ ኩሉ ንዓኻ ይፅብያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለይቲ እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለዮ እሞ መሓረኒ ነነፍስያ ድሕና እናበልኩ ትፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይተለይተ ኣዘንቱ ማማ ብረይ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅዱስ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ዝተሰቕለ ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ክደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ብኻብ ፀሓየሞ ምእንቲ ትቅዱስን ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሰ ማዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድኣና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና بمسكانا خمزيلنا خنصلي بسمايات نبر أبونا بسمايات نبر أبونا سمكاي قدس من استغاث مساف قد كان تاب سمايكم بدمام تريخون على تمرنا لما هبنا نحن نزودلنا بدلهم كم زحدقنا له بدلنا نعوسانا ندقلنا فادحنا نام برفتنا يكتون من قسن حيلين كبرين نزل عالم نتكايما أمين او زيتي مريم بنا قدس كبري ملا سلامتا سلام لكلكم بحلنا خدنقليخي بسقاخو ندنقليخي أدي جابير صوات قويتا سراوي السلام لك الله نسخكوان السبرختيخي فركر سخون برخي أمل تسقا جابير مساخي وفسة دس بلكي عدياتنا عصر لنا نفت ودخي يسوس كرسوس من تانا محرات لمن لنا أمين ኣሜን መምህር ሳራ ምስጋና መምህር ትምኒት መስለና ሓቀይ መምህር ሳራ አንቢብክ ዲኺ هو عم بيبني ريان طيب እሺ يا عم بيبني እሺ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነብስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክስግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዝእርና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድግልና ተዘከርና ኣሜን ኣሜን ኣቡና መምህር ተኽሉ መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ማርያም ወላዲተ ኣምላክ መድሕነ ዓለም ስለ ዝወለድክልና መጺኡ ከዓ ነፍስና ስለ ዘድሓንና ነመስግነኪ
ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓጣያን ሕድገት ብሓደ ዝመለከቱ ስሉስ ቅዱስ ነበርስር ንሰግደሉን ነኽብሮን። ወጎይታ መሓረና፣ ወጎይታ መሓረና፣ ወጎይታ ባርኸና። ኣሜን ኣሜን። ኣቡነ ዲያቆን ግርማይ ጥዕመካ እንድሕር ኮይኑ ናይ ሃይማኖት ጸሎት ክትጽልየልና ተዝውር ተዲሃሊኻ ወይ ስራሕ ተዲሃሊኻ? በዓልቲ ቤተ ክትንብበ ዲያቆን ሓወት ዋቶ ኮይኑ እሺ፣ ጽቡቕ። እሺ ኦጎይታ መሓረና፣ ኦጎይታ መሓረና፣ ኦጎይታ ባርኸና። ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምንታና ምንቲ ሰብ ምንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንያዋንን ሙታንን ክፈር ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰርጽ መንፈስ ቅዱስ እውን ንኣምን። ኣበይ ዲኽዳ ምስመን ተኸድላት ቀጽሊ ኣሬታ ቀጽሊ ናባይ ድያ ወዲያ ድያ ሓፍትና ነኖ ዲያቆን ግርማይ ኣለኹም ዶ? ቀጽሊ በላ ሓጢኣትኩም ኣሎ እሞ ቀጽሊ በላ በዓልቲ ቤትካ። እሺ ይስማዕ። መንፈስ ቅዱስ ካብ ቅዱስ ኣሚባታ ዘንሐት ስፒከር መስመር ዝኾን መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ኢኑ ድማ ብዘመን ቤንተናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈር ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታ መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብ ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ናብ ዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ክደገልና። ክርያላይሶን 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 ላይሶን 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 ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ኣዴናይን ዓለም ቅዱስ ቅዱስ እሺ ሕረ ይሁን አምላክ ከመይ ውዒልኩም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻ ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታን ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን
ብዘይካ ኻረዳ ኣየብልናን ኦ ኣምላኽ ኣባና ሕድር ንበደልና ይቕረ ምሕረትን ግበረልና እቲ ብድሌትና ብዘይ ድሌትናን ዝገበርናዮ እቲ ብፍላጥን ቁርባን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሊ ኣብ ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ወዓቆበከ ማዕበሳነ በከመ ምሕረትከ አምላክነ ወዓቆበከ ማዕበሳነ በከመ ምሕረትከ ላክነ ወዓቆበከ ማዕበሳነ ኦ ጎይታ ብምስጋና ከምዚ ኢልና ክንጸሊ ውቃዓት ክበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ናይ ንስሓ ጸሎት ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ተባሪኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቅር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቐናን ሕደገልናን ኣምላኽ ብሰላም ክንሓድር ሰላማዊት ጎይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋ ምርህራይን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ብትቡኡን ምስኡን ክብርን ውዳሴን ግርማን ዘለካ ማዕርያ ከም ዝኾነ ወሃይወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ንውሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሕሩሕን ነተማዕነ ዝቐደመዮም ሓጢአተኛታት ትምሕር ንሓጥብ ንስሓ ተመሊስ ብሂወት ክነብር መርመቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቅድም ወጎይታ ኣብዛ ሰዓት እዚኣ ኣብ ኩሉ ሰዓታትን ልማናና ትቐበል ወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያልትን ብርድኣና ብህልውናን ክንዕቆብ ብቅዱሳን መላእክቲ ክሓልወና ናብ ውህደት እምነትካ ነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኩን እግዚኣብሔር ይቀበሎ ብሰማይ ይዕረግ ተረፈ ግዜና ድማ ኣምላኽ ይባርኸልና ኣሜን ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ ካብዚ ብምቕፃል
كم فقد أملاخ كم تلمود كل جزية ببيت كريستياننا زوهابنا تمرتي مصنعة مصحف قدوس نلوم دما عربي على 13 مارش ويدما 4 مقابيت كلتشن 10 شمونتن بجئز قداميتي ملكتي يوحنس معراف حادة كنما هارينا حاونا ممر تغلق خساب زدالو نتانباب عبكل التخفيلنا كنن ببعينا دي حيركم زعاتكم ماما هيوت قداميتي ملكتي يوحنس معراف حادة كاب قطر حادة كساب 4 ماما بري قداميت ملكتي يوحنس معراف حادة كاب 5 خساب 10 ماما هيوت كجمر لنا كاب 1 خساب 4 تمامسهم كلهم الشيخ الرايتين دياكو قداميت يوحنس دخل كان يوصل لهم هو قداميتي قداميت يوحنس كاب حادة كساب 4 4 اوكي تار استمعرف هيوت ذهب قاليا تبل إتي خب مجمرتا زنبرا نحنا زي سمعنايو إتي بعينتنا زرعنايو إتي زتأمتنايو أداونا وين زرمسس أو بزعبات حق هيوت دما تقلصت نتاس مس أبو زنبرت معانا خاء التقلصلنا نايزل عالم هيوت نرئيا إنا أمو نمسكر ننقر لكم من قالونا نسخاتكم دما مسانا حبرت انتي خلوكم إلنا اتزرعنا يو سمعنا يو نعخاتكم ننقر قالونا حبرتنا وين مس أبونان مس ودون يسوس كريستوس يو حقوسنا من انتي خملا إلنا إذن نتصحف لكم علينا آمين آمين ماما بري كاب قطر 5 كساب 10 እግዚአብሔር ብርሃን ምዃኑ ኣብኡ ከም ሓንቲ እኳ ጸልማት ከም ዘይብሉ እታ ካብኡ ዝሰማዕናያን ንኣኻትኩምን እንነግራ ዘሎና መልእኽቲ እዚኣ እያ ሙሉእ ህብረት ኣሎና ኢልናስ ኣብ ጸልማት እንተተመላለስና ንፍሱ ሓቂ እውን ኣይንገብርን ኢና ዘሎና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና ደም ኢየሱስ ክርስቶስ ረብሳ ይበራ ዲያቆን ኢየሱስ ክርስቶስ ወዱን ካብ ኩሉ ሓጢአት የንጽሐና እዩ ሓጢአት የብልናን እንተበልና ንርእስና ንጥብራ ኣሎና እቲ ሓቂ እውን ኣባና የላን ሓጢአትና ምእንቲ ተናዘዝና ንሓጢአትና ይቕረ ክንብለላ ካብ ኩሉ ኣመፃን ከንጽሐና እሙንን ጻድቕን እዩ ሓጢአት ኣይገበርናን እንተበልና ሓሳው ንገብሮ ቃል እውን ኣባና የሎን آمين عليه وتسمع لنا الرأيك أبز بمغزال علتاو تمرتي نابحاونا ممرتخلو እግዚአብሔር ንዑ ተዛረባ አንደበት ንዓና ድማ ዘስተውዕል እዝነ ልቦና ሰምዕ እዝነ ልቦና ይሃበና እግዚአብሔር ናብሓውና መምርተኽሉ يرى له دي እስኪ አይመፀትንና አላ Okay, let's try. ቀልጢፋ ዲስፕሌይ ተገብርና ይመስለኒ هو تدنقي الله قند استيقظ الكي رجغة يا متيلا مثلني لا اوكي يرى لا تمام استقبل ثانك يو بسم الله وولد ومنفس قدوس أحد أملاك آمين أبوتاتي كهنات كاب حتياتي فتحوني تخافلتنا يزقوا أب صلاتكم ذكروني كمتي دياكون حوايز بولو لما أنت خم بارز جابير
ቀዳመይቲ መልእኽቲ ዮሃንስ ምዕራፍ 1 ክንርኢ ኢና ከምቲ ኩሉ ግዜ ንገብሮ ኣብቲ መጀመርታ ሓፈሻዊ ናይቲ መልእኽቲ ክንርኢ ኢና ድሕሪኡ ከዓ ናይታ ቀዳመይቲ ምዕራፍ ክንርኢ ኢና ማለት እዩ መእተዊ ቀዳመይቲ መልእኽቲ ዮሃንስ ፀሓፊኡ መን ምዃኑ ቅዱስ ዮሃንስ ወንጌላዊ ወይ ከዓ ውሽጣዊ መርትዖ ከመይ ገይሩ ከም ዘለዎ ከዓ ክንርኢ ኢና ደጋዊ መርትዖን ውሽጣዊ መርትዖን ከመይ ጌርና ኢና ንሱ ፅሒፍዎ ንብል ኣቦታትና ዝገለፅዎ ክንሪኦ ኢና ዝተፃሓፈሉ ግዜ ኣብ 85 ክሳብ 95 ዓመተ ምህረት ድሕሪ ልደት ክርስቶስ እዩ ዝብል ዝስማዕ እንድሕር ኣለኹ ኮይነ ቦታ ኣብ ኤፌሶን ወይ ከዓ ናይ ሎሚ ቱርኪ እዩ ይበሃል ተቐባልነት ተቐበልቲ ከዓ ንመን ይፅሒፍዎ እንተደኣልና ከዓ ንኩሎም ክርስቲያን ማለት እዩ ኦኬ እዚ እቲ ውሽጣዊ መርትዖ ወይ ከዓ ደጋዊ መርትዖ ንብሎ ብኸመይ ኢና ቅዱስ ዮሃንስ ወንጌላዊ ይፅሒፍዎ ንብል እንተደኣ ኣብቲ ናይ ዓይኒ ምስክር ርኢና እቲ ፀሓፊ ቃል ሂወት ኢየሱስ ክርስቶስ ብዓይኑ ከም ዝረኣዮ ብእዝኑ ከዓ ከም ዝሰምዖ ብኢዱ እውን ከም ዝዳሕሰሶ ኢና ኢሉ እዩ ዝብለና ኣብቲ መጀመርታ ካብ ምዕራፍ 1 ደሎ ካብ ፍቅዲ 1 ክሳብ 4 እዚ ድማ ካብ ሓደ ካብ ሃዋርያት ምዃኑ የርኢ ንሱ ከም ዝፀሓፍዎን የርኢ ምስ ወንጌል ዮሃንስ ዘለዎ ተመሳስለት ከዓ ወንጌል ዮሃንስ ንሱ ከም ዝፀሓፎ ንፈልጥ ኢና ምስኡ እውን እቲ ኣፀሓሕፉ ይኹን ወይ ከዓ እቲ ቃላት ይኹን ሓደ ከም ዝኾነ ይነግረና ማለት እዩ ስልጣን ዘለዎ ኣዘራርባ ገይሩ ከዓ ዛረብ ካብቶም ሓደ እቲ ፀሓፊ ብፍቅርን ብስልጣንን ይዛረብ እዚ ድማ ሓደ ዕድመ ዝደፍአን ኣኽብሮት ዘለዎ መራሒ ወይ ከዓ ከም ሃዋርያት ዮሃንስ ከም ዝፀሓፎ የመልክት ማለት እዩ ከነፃፅሮ ከለና ከዓ ምስቶም ካልኦት ወይ ካልኦት ፀሓፍቲ ፍልይ ዝበለ ኣፀሓሕፋ ከም ዘለዎ እዚ እቲ ውሽጣዊ መርትዖ ይኸውን ማለት እዩ እቲ ደጋዊ መርትዖ ንብሎ ከዓ ካብ ካልእ ድመፅእ ናይ ቅዱስ ዮሃንስ ተማሃራይ ዝነበረ ፖሊካርፕ ዝበሃል ካብቶም ቅዱሳት ኣቦላት ማለት እዩ ንሱ ከም ዝፀሓፈ ኢሎም ይመስክርሉ ካብኡ እውን ዝያዳ ከዓ ኤርናኦስ ዝበሃሉ ናይ ፖሊካርፕ ተማሃራይ ዝነበረ ከዓ ከምኡ ኢሎም ይመስክርሉ ማለት እዩ እዚ በቲ ውሽጣውን በቲ ደጋውን ክንሪኦ ከለና ማለት እዩ ሕጂ ዮሃንስ ባዕሉ ከም ዝፀሓፎ ማለት እዩ ስለምንታይ ፅሒፍዎ ንዝብል ዕላማ ከዓኒ ንምፅናዕ ምእመናን ኣብቲ ዝተቐበሉ ሓቀኛ ትምህርቲ ክፀንዑ ከም ዘለዎም ኢሉ ይብለና ተኻልኢቲ ከዓ ንምምካት ክምክቱ ከም ዘለዎም ነቶም ክርስቶስ ብስጋ ምምፅኡ ዝክሕዱ ዝነበሩ ናስቲክስ ዝበሃሉ ኣፀቢቕና ክንሪኦ ናብቲ ምዕራፍ ምስኣተና ግን ሓሰውቲ መምሃራን ንምምጓት እዩ እዞም ሰባት እዚኣቶም ስጋ ክርስቶስ ወይ ከዓ ስጋ ርኩስ እዩ ዝብሉ ስለዚ ኣምላኽ ስጋ ኣይለበሰን ዝብል ናይ ስሕተት ትምህርቲ ይምህሩ ነበሩ ምክንያቱ ዝኾነ ነገር ኣብ ዓለም ደሎስ ርኩስ እዩ ካብኡ ተኻፋሊ ክኸውን ኣይክእልን እዩ ኣምላኽ እዮም ዝብሉ እታ ሳልሰይቲ ከዓ ንሕውነት ምእመናን ምስ ኣምላኽን ምስ ቅድስቲ ቤተክርስትያንን ዘለዎም ሓድነትን ንምድልዳል ማለት እዩ ነዚአን ምክንያት ኢሉ እዩ ከዓ ፅሒፍዎም ማለት እዩ ንሓጎስ እቲ ምስ ኣምላኽ ዝግበር ሕውነት ምሉእ ሓጎስ ከም ዝህብ ንምግላፅ ከዓ ሕጂ እዚአን ኣርባዕቲአን በብሓደ ክንሪአን ኢና ኣብቲ ቻፕተር ምስኣተና ማለት እዩ እዚ ናይ ሓፈሻዊ እዩ ቀዳመይቲ መልእኽቲ ዮሃንስ ኣብ 5 ምዕራፋት ተኸፊላ ንመንፈሳዊ ሂወት ክርስቲያን ዝምልከቱ 3 ዓበይቲ ኣርእስታት ትትንትን ንሳቶም ድማ ብርሃን ፍቅርን ሂወትን ነዚአን ኣፀቢቕና ክንሪአን ኢና ሕጂኡ ምዕራፍ 1 ብዛዕባ እቲ ስጋ ዝለበሰ ቃል ሂወት ብምምስካር ምስቲ ብርሃን ዝኾነ ኣምላኽ ሕውነት ንክህልወና ካብ ፀልማት ሓጢኣት ርሒቕና ክንመላለስ ከም ዝግባአና ትገልፅ እታ ካልአይቲ ምዕራፍ ትእዛዛቱ ብምሕላው ንዓለም ከይነፍቅራ ብምምዓድ ካብ ስሕተት ሓሰውቲ መምሃራን ብምጥንቃቕን ኣብ ክርስቶስ ፀኒዕና ክንነብርን ትምህረና እታ ሳልሰይቲ ምዕራፍ ነቲ ኣምላኽ ዝሃበና ናይ ወልድነት ክብሪ ብምዝካር እቲ ቀንዲ መለለይኡ ደቂ ኣምላኽ ንሓድሕዶም ብገብርን ብሓቅን ምፍቃር ምዃኑ ተነፅር ራብዐይቲ ምዕራፍ ንመንፈስ ኣምላኽ ካብ መንፈስ ስሕተት ወይ ከመይ ጌርካ ከም እንፈልዮ ኣምላኽ ባዕሉ ፍቅሪ ስለ ዝኾነ ንሕና እውን እታ ፍቅሪ ኣባና ክትፍፀም ንሓድሕድና ክንፋቐር ከም ዘለና ተዘኻኽረና እታ ናይ መወዳእታ ምዕራፍ 5 ኣብ መወዳእታ
ብእምነት ንዓለም ከም እንስዕራ እቲ ኣብ ወዱ ዝኣምን ድማ ናይ ዘለዓለም ሂወት ከም ዘለዎ ብምርግጋፅ መልእኽታ ትዛዝም። መእተዊ እታ ምዕራፍ 1 ማለት እዩ። ቀዳመይቲ መልእኽቲ ዮሃንስ ብሃዋርያ ቅዱስ ዮሃንስ ኣብ መወዳእታ ቀዳማይ ክፍለ ዘመን ኣብ መንጎ 85-95 ዘሎ ዓመተ ምህረት ኣብ ኤፌሶን ከሎ ዝፀሓፈ ኮይና ቀንዲ ዕላማ ድማ ምእመናን ምስ ኣምላኽን ምስ ቤተ ክርስቲያንን ዘለዎም ሕውነትን ወይ ከዓ ሱታፌ ምፅንናዕ ሙሉእ ሓጎስ ንክህልዎምን ትምህር መልእኽቲ እያ። እዛ መልእኽቲ እዚኣ ነቲ ኣብቲ ግዜ እቲ ዝተላዕለ ክርስቶስ ብስጋ ኣይመፀን ዝብል ናይቶም ናስቲክስ ዝበሃሉ ስሕተት ንምምካት ክርስቶስ ብሓቂ ስጋ ዝለበሰ ኣምላኽ ምዃኑ ብጭቡጥ ምስክርነት ተረጋግፅ። ምክንያቱ ናይ ሃዋርያ ዮሃንስ ወይ ከዓ ሃዋርያ ወንጌላዊ ዮሃንስ ንብሎ ባዕሉ ዝረኣዮ ስለዝኾነ ናይ ሓቂ ምስክር ስለዝኾነ ነዚኣቶም ከዓ እቲ ዝገብርዎ ደሎ ወይ ከዓ እቲ ዝብልዎ ደሎ ሓሶት ምዃኑ ናይ ሓቂ ምስክር እዩ ዘቕርብ ማለት እዩ። ብተወሳኺ ኣምላኽ ብርሃን ምዃኑ ብምግላፅ እቲ ምስኡ ሂወት ኣሎና ዝብል ወይ ከዓ ኣለኒ ዝብል ክርስቲያን ካብ ፀልማት ሓጢኣት ርሒቑ ኣብ ብርሃን ቅድስናን ፍቕርን ኣሕዋትን ከመላለስ ከም ዝግብኦ ብዓሚቕ መንፈሳዊ ትምህርቲ ትዕድም። እቲ ቃል ሂወትን ብርሃን ደራሲ ዮሃንስ ወንጌላዊ ፍቁር እግዚኣብሔር ወይ ከዓ ይበሃል ማለት እዩ። እቲ ክርስቶስ ዘፍቅሮ ወዲ መዝሙር ኢሎም ዝፅውዑ እሙን ኣባታትና ዕላማ ምእመናን ምስ ኣምላኽ ዘለዎም ሕውነት ንምፅንናዕ ካብ ስሕተት ንምሕላው ቀንዲ ነጥቢ እዛ ምዕራፍ እዚኣ ብዛዕባ እቲ ስጋ ዝለበሰ ቃል ክርስቶስ ከምኡ ድማ ብዛዕባ ብርሃንን ፀልማትን ትዛረብ። ፀልማትን ብርሃንን ሓድነት ክህልዎ ኣይክእልን እዩ። ፀልማት እንድሕር ብርሃን እንድሕር ኣሎ ፀልማት ክህልዎ ኣይክእልን እዩ ማለት እዩ። ኣርእስቲ ሂወት ብርሃንን ሕውነትን ክንደጋግመን ኢና መታና ፀቢቐን ክረዳእና ማለት እዩ። እቲ መልእኽቲ እዛ መልእኽቲ እዚኣ መልእኽቲ ፍቅሪ ትበሃል። ቅዱስ ዮሃንስ ድማ ነቲ ዝረኣዮን ዝተንክዮን ቃል ሂወት ይመስክር። ኣምላኽ ፍቅሪ ምዃኑ እዩ ዝነግረና ደሎ ማለት እዩ። ኣብታ ቀዳመይቲ ጥቕሲ ከምዚ ትብል እቲ ካብ መጀመርታ ዝነበረ ኢሉ እዩ ዝጅምር። እዚ ቃል እዚ ምስ ዮሃንስ ሓደ ወይ ከዓ ምዕራፍ 1 ፍቅዲ 1 ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ፣ ይመሳሰል ክርስቶስ ፍጡር ዘይኮነስ ቅድሚ ዓለም ዝነበረ ዘለዓለም ኣምላኽ ምዃኑ የረድእ። መወከሲ ቅዱስ አትናሲዎስ ከምዚ ይብል ማለት እዩ። ወልድ ካብ መጀመርታ ምስ ኣቦ ዝነበረ ማዕረ ኣቦ እዩ ይብል። ወልድ ካብ መጀመርታ ምስ ኣቦ ዝነበረ ማዕረ ኣቦ እዩ ይብል። ስለምንታይ ዮሃንስ ጽሒፍዎ? እምነት ምእመናን ንምፅንናዕ ካብቶም ክርስቶስ ብስጋ ኣይመፀን ዝብሉ ሓሰውቲ መማሕራን ንምኽልካል ቅዱስ ዮሃንስ ዓርኪ ክርስቶስ ስለ ዝነበረ ምስክርነቱ ናይ ዓይኒ ምስክር እዩ። ባዕለይ ርእዮ እየ፣ ባዕለይ ሰሚዐ እየ፣ ባዕለይ ኢዱ እውን ዳህሲሰ እየ ዝብል ንሱ ስለኾነ ናይ ዓይኒ ምስክርነት ተኻሊእ ትክፋል ማለት እዩ። ዝሰማዕናዮ ብኢድና ዝረኣናዮ ብዓይንትና ዝረኣናዮ ዝተመልከትናዮ ኣእዳውና እውን ዝተንከዮ እዩ ዝብል መግለፂ ዮሃንስ ብዛዕባ ፅውፅዋይ ኣይኮነን ዝዛረብ ዘሎ ንሱ ምስ ክርስቶስ ዝተመላለሰ ዝበልዐን ዝሰተየን ናይ ዓይኒ ምስክር እዩ። እዚ ነቶም ክርስቶስ ብስጋ ኣይመፀን ዝብሉ ዝነበሩ ሓሰውቲ መምሃራን መልሲ እዩ። እቲ ካብ መጀመርታ ዝነበረ ዝብል ኣብቲ ፍቅዲ 1 ዘሎ ማለት እዩ። እዚ ምስቲ መጀመርታ ቃል ነበረ ዝብል ኣብ ናይ ወንጌል ዮሃንስ ምዕራፍ 1 ፍቅዲ 1 ዘሎ ቃል ብመጀመርታ ነበረ ኢሉ ዝገልፅ ሓደ ምዃኑ ፀሓፊኡ እውን ንሱ ምዃኑ ኣብቲ ቀዲምና ዝገለፅናዮ ንዕኡ መታን ንክርድኦ ማለት እዩ። ብዛዕባ ቃል ሂወት ንነግረኩም ኣለና ይብል። እንታይ ማለት እዩ ብዛዕባ ቃል ሂወት ንነግረኩም ኣለና ክብል ከሎስ እንታይ ማለት እዩ? ክርስቶስ ባዕሉ ምንጪ ሂወት ስለዝኾነ ብኡ ኣቢልና ጥራይ ኢና ናብቲ ዘለዓለማዊ ሂወት ክንበፅሕ ንኽእል። ብዛዕባ ቃል ሂወት ክነገረና ከሎስ ክርስቶስ ቃል ሂወት ምዃኑ እዩ ዝነግረና ደሎ ማለት እዩ። ሂወት ካብ ቃል ኣምላኽ እያ ትርከብ። ናይ ዓይኒ ምስክርነት ዝሰማዕናዮ ብዓይና ዝረኣናዮ ዝተመልከትናዮ ኣእዳውና እውን ዝረአዮ ኢሉ እዩ ዝቐፅል። ቅዱስ ዮሃንስ ኣፈወርቂ ከዓ ከምዚ ይብለና ዮሃንስ
ዝተንከይኦ ክብል ከሎ ጎይታ ድሕሪ ትንሳኤ እዚ ድሕሪ ትንሳኤ ንቶማስ ኣእዳውካ ኣእቱ ከም ዝበሎ ስጋዊ ኣካል ናይ ሓቂ ስጋ ምዃኑ ንምርዳእ እዩ ንሳቶም ከዓ ስለ ዝነበሩ ምስኣቶም ምስክር ናይዚ ነገር እዚ ይነግር ኣሎ ማለት እዩ ህይወት ድማ ተገልፀት ርኢናዮ እውን ኣለና ንምስክር እውን ኣለና ስለዚ ረኣኻዮ ኢኻ ከዓ ክትመስክር ትኽእል እቲ ሓቂ ምስክርነት ዝበሃል ከዓ ንሱ እዩ ዝሰማዕካዮን ዝረኣኻዮን ኢኻ ክትመስክር ትኽእል ቅዱስ ቄርሎስ ከዓ ከምዚ ይብሉና እቲ ዘይርአ ኣምላኽ ንሕና ምእንቲ ክንሪኦን ክንትንክዮን ብስጋ ተገልፀ ይብል እቲ ዘይርአ ኣምላኽ ንሕና ምእንቲ ክንሪኦን ክንትንክዮን ብስጋ ተገልፀ ንዓና ኢሉ እዩ ማለት እዩ እግዚኣብሔር ንሰናይ ክብል ርእሱ ገሊጹልና እዩ ንሰናይ ክብል ርእሱ ገሊጹልና እዩ ቃል ህይወት ንብሎኸ እንታይ እዩ ክርስቶስ ባዕሉ ህይወት እዩ እታ ህይወት ተገልፀት ርኢናያ እውን ኣለና ህይወት ንዓና ዝተገለፀትሉ መንገዲ ብስጋ ዝለበሰ ቃል ኢንካርኔት ዝኾነ ማለት እዩ ኣቢሉ እዩ እሱ ከዓ ጎይታናን መድሓኒናን ኢየሱስ ክርስቶስ ምዃኑ ማለት እዩ እግዚኣብሔር ወልድ ሰብ ኮይኑ ኣብ ማእከልና ስለ ዝተመላለሰ ረኣየና እዩ ንሕና ድማ ናይቲ ዝረኣናዮ ምስክርነት ንህብ ኣለና ዮሃንስ ማለት እዩ ሰብ ኮይኑ ኣብ ማእከልና ስለ ዝተመላለሰ ረኣናዮ ንሕና ድማ ናይቲ ዝረኣናዮ ምስክርነት ንህብ ኣለና ካብ ስቂሉ ይኮነ ዝዛለብ ደሎ ማለት እዩ ፍቅዲ 3 እንታይ እትብለና ምሳና ሕውነት ምእንቲ ክህልወኩም እቲ ጥቅስታስ ይሰጉር ዘለኹ ስለ ዘንበብናዮ ማለት እዩ እምበር ፍቅዲ 3 በፂሕና ኣለና እቲ ዝረኣናዮን ዝሰማዕናዮን ንኣኻትኩም ንነግረኩም ኣለና ሓደ ሰብ ዝረኣዮን ዝሰምዖን ክነግረካ ከሎ ኣይትጠራጠረን ኢኻ ኢሎሞ ኢሉ እንተደኣ ነጊረካ ግን ምናልባት ጠርጣሪ ክትሓድር ትኽእል ኢኻ እቲ ትርጉም ናይ ህይወት ከንታይ እዩ ፋሎውሽፕ ማለት እዩ ግን ማለት ሱታፌ ወይ ከዓ ሓድነት ማለት እዩ እቲ ህይወት ሕውነት ማለት ሱታፌ ወይ ከዓ ሓድነት ማለት እዩ እምነትና ውልቃዊ ጥራይ ዘይኮነስ ምስ ቤተክርስትያንን ምስ ኣምላኽን ዘተሓሕዝ ህይወት እዩ እምነትና ውልቃዊ ጥራይ ዘይኮነት ንዓይ ጣዕመኒ ወይ ከዓ ኣነ ይገብር ኣለኹ እንደተናተይ ኢልካ ትኸይድ እውን ኣይኮነን ምስ ህዝቢ እውን ምስ ኣሕዋትና ክርስትያን ሓደ ዓይነት ሕብረት ክህልወና ኣለዎ እታ ቃል ትብል ሕውነትና ድማ ምስ ኣቦን ወልድን ኢየሱስ ክርስቶስ እዩ ሕውነትና ድማ ምስ ኣቦን ወልድን ኢየሱስ ክርስቶስን እዩ እቲ ምስ ኣሕዋትና ዘለና ሕውነት መሰረቱ እቲ ምስ ስላሴ ዘለና ርክብ እዩ ተደኣ ፅቡቅ ሕውነት ኣለና ንሕና ምክንያቱ ምስ ክርስቶስ ፅቡቅ ስለ ዘለና እዩ ምስ ክርስቶስ ፅቡቅ ደይብልና ምስ ኣሕዋትና ፅቡቅ ክህልወና ማለት ኣይከኣልን እዩ ወይ ከዓ ነቲ ኣምላኽ ዘይረኣኻዮ ፍቅሪ እየ እንተደኣ ትብል ኮንካ ወይ ከዓ ንሓውካሲ ከተፍቅሮ እውን ኣይትኽእልን ኢኻ ማለት እዩ ብሓፂሩ ካብ ኣምላኽ እንተተፈለና ማለት ምስ ኣምላኽ ርክብ እንተዘይብልና እቲ ምስ ሰብ ዘለና ሕውነት እውን ትርጉም የብሉ ልክዕ ነታ ክብላ ፀለሕኩ እያ ትገልፅ ካብ ኣምላኽ እንተተፈለና ማለት ምስ ኣምላኽ ርክብ እንተኣ ዘይብልና እቲ ምስ ሰብ ዘለና ሕውነት እውን ትርጉም የብሉን ግዝያዊ እዩ ማለት እዩ ምሳና ሕውነት ምእንቲ ክህልወኩም ንምንታይ ኢኹም ዝብለና ዘሎ እዚ መወከሲ ከዓ ቅዱስ ቄርሎስ እንታይ ይብልና ሕውነት ማለት ምስ ኣምላኽ ሓደ ምዃን ማለት እዩ እዚ ድማ ብፀጋ መንፈስ ቅዱስን ብምስጢራትን ዝርከብ እዩ ሕውነት ማለት ምስ ኣምላኽ ሓደ ምዃን ማለት እዩ እዚ ድማ ብፀጋ መንፈስ ቅዱስን ብምስጢራትን ዝርከብ እዩ ሕብረት ምስ እግዚኣብሔር ዝግበር ሕብረት ክልተ ዓይነት ሕብረት እዩ ዘሎ ምስ ደቂ ሰብ ኣሎ ምስ እግዚኣብሔር ከዓ ምስቲ ቨርቲካል ፌሎሺፕ ንብሎ ንላዕልን ንታሕትን ከምዚ ኢሉ ዝኸይድ ማለት እዩ እቲ መሰረት ናይ ኩሉ ሕውነት ምስቲ ምንጭ ሂወት ዝኾነ ኣምላኽ ዝግበር ርክብ እዩ ዮሃንስ ኣብዚ እንታይ ይብለና ሕብረትና ምስ ኣቦን ወድን ኢየሱስ ክርስቶስን እዩ እዚ ከዓ ኣብ ቀዳማይ ዮሃንስ ምዕራፍ 1 ፍቅዲ 3 ተጻሒፉልና ኣሎ እዚ ሕብረት እዚ እቲ ኢየሱስ ክርስቶስ ንሓጢኣትና ዝኸፈሎ ዋጋ ዝተመስከረ እዩ እዚ ሕብረት እዚ እቲ ኢየሱስ ክርስቶስ ንሓጢኣትና ዝኸፈሎ ዋጋ ዝተመስከረ እዩ ምክንያቱ ንሕና ብደሙ ኢና ነፂህና ማለት እዩ
ብርሃን ኣብ ዝኾነ ኣምላኽ ምስጋር ማለት ሕጂ ምስጋር ክንብል ከለና ሲ ምስቲ ኣምላኽ እንተ ኣለና ካብ ምንታይ ኢና ንሰጋገር ዘለና ኣብ ፀልማት ነርና ናብ ብርሃን ካብ ሓጢኣት ነርና ናብ ንጽህና ኣብ ባእሲ ነርና ናብ ፍቕሪ እዚ እቲ ምስጋር ዝብሎ ዘሎ ኣብ ዝኾነ ኣምላኽ ምስጋር ማለት እዩ ካብቲ ሕማቕ ዝነበርናዮ ናብ ጽቡቕ ክንሰጋገር ከለና ብሓይሊ ኣምላኽ ጥራሕ ኢና ክንሰገር ንኽእል ማለት እዩ ምስ ኣመንቲ ዝግበር ሕብረት እዚ ከዓ ሆሪዞንታል ዝኾነ ምድራዊ ማለት እዩ እዚ ድማ ምስቲ ምስ ኣምላኽ ዘለና ሕብረት ዝተኣሳሰረ እዩ ሓደ ሰብ ምስ ኣምላኽ ሕብረት ካብ ሃለዎ ምስቶም ካልኦት ደቁ እውን ሕብረት ክህልዎ ግድን እዩ ሓበራዊ ህይወት ሕውነት ማለት ሓደ መንፈስ ሓደ ተስፋ ምክፋል ማለት እዩ ምክንያቱ ኩላትና እንተ ደኣ ናይ ክርስቶስ ኣካል ኮይንና ንሕና ኣካላቱ ኢና ስለዝኾነ ኩላትና ሕብረት ኣለና ማለት እዩ ክርስቲያን እንተ ደኣ ኮይና እዚ ፌሎውሺፕ ንገብሮ ወይ ከዓኒ ወይ ቅዳሴ ንገብሮ ናይ ሓባር ኣምልኾ ዝበሃል ብኡ እዩ ከዓ ናይ ሓባር ናይ ኩላትና ሓደ እምነት ስለ ዘለና እዩ ማለት እዩ ሓደ ዕላማ ስለ ዘለና ሓበራዊ ዕላማ ንሓድሕድና ንምፅንና ኣምላኽ ንምኽባርን ብሓባር ምጓዓዝ ማለት እዩ ንሓድሕድና ንምህናፅን ንኣምላኽ ምኽባርን ብሓባር ምጓዓዝ ማለት እዩ እቲ ካመን ወርሽፕ ወይ ከዓ ካመን ጎልድ ንብሎ ማለት እዩ ናይ ሕውነት ረቑሓታት ሕውነት ኣለና እንተ ደኣ ክንብል ኮይንናስ እንታይ ማለት እዩ ብመሰረት ቀዳማይ ዮሃንስ ሓቀኛ ሕውነት ክንብል ከለና እዞም ዝስዕቡ ነገራት የድልዩ ብብርሃን ምምልላስ ብብርሃን ማለት እንታይ ማለት እዩ ኣብ ፀልማት እናተመላለስና ምስኡ ሕብረት ኣለና እንተበልና ንሕሱ ኣለና ቀዳማይ ዮሃንስ ምዕራፍ 1 ፍቕዲ 6 ማለት እዩ ስለዚ ቅንዕናን ንጽህናን መሰረት ሕውነት እዮም ቅንዕናን ንጽህናን መሰረት ሕውነት እዮም ንሓጢኣትና ምእማንን ብደሙ ምሕፃብን ንሕውነትና ንጡፍ ይገብሮ ወይ ከዓ ተነሲሕካ ማለት እዩ ንሓጢኣትካ እንተ ደኣ ትፈልጡ ኮንካ እንታይ ዝበሃል ሓጢኣትካ እንድሕር ዘኪርካ እግዚኣብሔር ሓጢኣትካ ይርስዓልካ እንተ ደኣ ሓጢኣትካ ረሲዕካ ግን እግዚኣብሔር ሓጢኣትካ ይዝክሮ ስለዚ ብሓጢኣትና እንተ ደኣ ተኣሚንና እግዚኣብሔር ገዲፍልና ኣሎ ማለት እዩ ምክንያቱ ስለዝኣመናሉ ስለዝተነሳሕናሉ ረሲዕናዮ ኢና ወይ ከዓ ካባና ሃልጊሱ እዩ ማለት እዩ ከም ደይኑ ደግሞ ንገብር ኣለና ማለት እዩ ፍቕሪ እቲ ሓቀኛ መለልዩ ህይወት ንሓውኻ ምፍቃር እዩ እዚ ከዓ ናይቲ 38 ዓመት ዝተደነሰ ወንጌል ኣብ ወንጌል ዮሃንስ ምዕራፍ 5 ተጻሒፉ ዘሎ ከይዱ ጎይታናን መድሓኒናን ኢየሱስ ክርስቶስ ክትሓውዶ ትደሊ ኢኻ ምስ በሎ እታ መልሲ ዝህቦ ሕውነት ከም ደይብሉ እዩ ዝገልጽ ምክንያቱ ሲ ዝወስደኒ የብለይን ሕብረት እንተድህልዎ ነይሩ ሰብ እንተድህልዎ ነይሩ ወይ ከዓ ፍቕሪ ሰብ እንተድህልዎ ነይሩ መወሰድዎ ማለት እዩ ወይ ከዓኒ ናብቲ ክሓውየሉ ዝኽእል ማይ ንግሆ ተሲኦም መወሰድዎ ማለት እዩ እዚ ግን ሕብረት ስለ ዘይነበሮ ወይ ከዓ ፍቕሪ ሕዋስ ስለ ዘይነበሮ ክልተ ነገር ጎዲልዎ እዩ ዝብል ኣብቲ ትንታነ ኣክቹዋሊ ፍቕሪ ሓውን ፍቕሪ እግዚኣብሔርን ስለ ዘይነበሮ ተደኒሱ ነይሩ ማለት እዩ ንዓና እውን እንተ ደኣ ፍቕሪ ሕውነት እንተ ደይብልና ፍቕሪ ኣምላኽ እንተ ደኣ ደይብልና ከምኡ ከም ድኑሳት ኢና ክንከውን ማለት እዩ ብብርሃን ኣብ ዝኾነ ኣምላኽ ምስጋር ኢየሱስ ናብዚ ሰብኣይ እዚ ክመፅእ ከሎ ብርሃን ሒዙ እዩ መፅዩ ካብ ፀልማት ናብ ብርሃን ኣሰጋጊርዎ ማለት እዩ ተራ ማሕበራዊ ምትኽኻብ ጥራይ ዘይኮነስ ምትእኻብ ጥራሕ ዘይኮነሲ ተራ ምእካብ ወይ ስኢልካ ጋዘሪን ትገብሮ ሰባት ብሓባር ስለ ዝተኣከቡ ጥራይ ሕውነት ወይ ከዓ ፌሎውሺፕ ኣሎ ማለት ኣይኮነን ንዝኾነ ነገር እንተ ደኣ ተኣኪብካ ስኢልካ ክትዓለልካ ሲ እዚ ሕውነት ኣሎ ክንብል ኣይትኽእልኒ ወይ ከዓኒ ናይ ኣምላኽ ክትብል ኣይትኽእልኒ እቲ መንፈሳዊ ጥምረት ወይ ከዓ ካመን ባን ክህልዎ ኣለዎ ሓባራዊ መልእኽቱ ካመን ወርሽፕ እዚ ከዓ ኩሉ ግዜ ክንእከብ ከለና ከም ኣሕዋት መጠን ኣብ ዝኾነ ቦታ ንኣምላኽ ክነመስግን ይግባአና ምስማ ኣብን ወልድን መንፈስ ቅዱስን ክንብል ይግባአና ምክንያቱ ተዕሽር ትበሃል ሲ ዋላ ኣብዚ እውን ኣላ ኣብቲ ናይ ግዜ እውን ስለ ዘላ ንዕኡ እንተ ደኣ ሽሙ ፀዊዕልና ንሕና ንሕወሶ ወይ ከዓ ብሓባር ንገብሮ ዝኾነ ይኹን ቅዱስ ይኾነልና ማለት እዩ ካብ ፀልማት ናብ ብርሃን ምስግጋር ትበሃል ከዓ እዚኣ ምስኡ እንድሕር ኣሎ ንሱ ናብቲ ሰናይ ነገር ኩሉ ግዜ ስለ ዝመርሓና ናብቲ ፅቡቕ ነገር ከሰጋግረና ይኽእል ማለት እዩ ሕጂ ክንእከብ ከለና ኩሉ ግዜ ብሽም ተኣኪብልና ኢልና ሲ
መንፈሳዊ ክኾነልና ኣይክእልን እንተ ደኣ ሽሙ ደይፀውዕና ወይ ከዓ ንዑ እንተ ደይዓዲምና ማለት እዩ ብዘይ መለካታዊ ርክብ ኣይኮነን ምስ ኣምላኽ ርክብ ዘይብሉ ማሕበራዊ ምትእኽኻብ ጥራይ መንፈሳዊ ሕውነት ክበሃል ኣይክእልን እዩ እዚኣ ክደግማ እያ ብዘይ መለከታዊ ርክብ ኣይኮነን ምስ ኣምላኽ ርክብ ዘይብሉ ማሕበራዊ ምትእኽኻብ ጥራይ መንፈሳዊ ሕውነት ክበሃል ኣይክእልን እዩ ደቂ ቤተክርስትያን ኩላትና ንተኣኻኸብ ኢና ሓደ ግዜ እንዳክስተ ተዓዲምካ ትኸይድ እንዳክስተ ኩሉ ግዜ ግን ኣብኡ ቃል ኣምላኽ ሓንቲ ትኾን ክልተ ትኾን እንተ ደኣ ዘይጌርና ካብኡ ንርሕቕ ኣለና ማለት እዩ እዚኣ ንኩላትና ንዓይ እውን መምርሒት ትኾነና ማለት እዩ ብሓፂሩ ሕውነት ማለት ሓደ መንፈሳዊ ውርሻ ሂወትን ምስ ኣምላኽን ምስ ኣመንቲ ኣሕዋትን ብሓባር ምክፋል ማለት እዩ ብሓፂሩ ሕውነት ማለት ሓደ መንፈሳዊ ውርሻ ሂወትን ምስ ኣምላኽን ምስ ኣመንቲ ኣሕዋትን ብሓባር ምክፋል ማለት እዩ ክንእከብ ከለናሲ ክንመሃሃር ይግባአና እዩ ክንእከብ ከለና ስም ኣምላኽ ክንፅውዕን ክንመሃሃርን ይግባአና እዩ እዚ ግቡእና እዩ ክንገብሮ ዘለና ነገር እዩ ማለት እዩ ናይ ሕውነት ረቑሒታት ብመሰረት ቀዳማይ ዮሃንስ ሓቀኛ ሕውነት ክበሃል ከሎ እዞም ዝስዕቡ ነገራት የድልዩ ብብርሃን ምምልላስ ኣብ ፀልማት እናተመላለስና ምስኡ ሕብረት ኣለና ክንብል ኣይንኽእል ኢና ንሕስ ኣለና ንሓጢኣትና ምእማን ኢልና ኢና መስለኒ ተራ ትድገማላ ተራ ማሕበራዊ ምትእኻብ ጥራሕ ተደጊመ እያ መስለኒ ምልኣት ሓጎስ ሓጎስኩም ምሉእ ምእንቲ ክኸውን እዚ እፅሕፈልኩም ኣለና ሓጎስኩም ምሉእ ምእንቲ ክኸውን እዚ ንፅሕፈልኩም ኣለና ዮሃንስ ኣፈወርቂ እንታይ ይብል ናይ ሓቂ ሓጎስ ኣብ ምድራዊ ሃብቲ ዘይኮነስ ኣብቲ ምስ ኣምላኽ ዘለና ሰላም እዩ ዝርከብ ይብል እግዚኣብሔር ሕጉሳት ክንከውን እዩ ዝደሊ ግን ብኸመይ መልክዕ ሕጉሳት ክንከውን ንደሊ ፍጹም ሓጎስ ወይ ከዓ fullness of joy እንታይ ዓይነት ይመስል እቲ ሓቀኛ ሓጎስ ዝርከብ ሰብ ምስ ኣምላኽን ምስ ኣሕዋቱን ሓቀኛ ሕብረት ወይ ከዓ ፋሎሺፕ ምስ ዝህልዎ ጥራይ እዩ ካብዚ ወፃኢ ዘሎ ሓጎስ ግዝያዊ እዩ እቲ ፍጹም ሓጎስ ዝበሃል እቲ ሓቀኛ ሓጎስ ዝርከብ ምስ ኣምላኽን ምስ ኣሕዋቱን ሓቀኛ ሕብረት ምስ ዝህልዎ ጥራይ እዩ ካብዚ ወፃኢ ግን ሓጎስ ግዝያዊ እዩ ሓጎስ ወይ ከዓ ስምዒትን ክርኢ ኢና ሕጂ ዓለም ሓጎስ ማለት ኩሉ ነገር ሰላም ክኸውን ከሎ ጥዕና ክህልወና ከሎ ወይ ከዓ ደስ ዝብለና ነገር ምስ ዘጋጥመልና ጥራይ ኢና ክንሕጎስ ንኽእል ማለት እዩ ኣምላኽ ምስ እቲ ኣምላኽ ዝህበና ሓጎስ ግን ናይ ብሓቂ ጆይ ጂሱስ ክራይስት others and you ዝብል ኣብ መንጎ መከራን ስደትን እውን ዘይጠፍእ እዩ ናይቲ 38 ዓመት ዝተደነሰ ሰብኣይ እውን የርእየና ኣብኡ ከሎሲ ይልምን ከም ዝነበረ እዩ ዘርእየና ንሱ ምስ መፀ ግን ጎይታናን መድሓኒናን ክርስቶስ ኢየሱስ ምስ መፀ ግን ኢየሱስ ስለ ዝበፅሖ ሓጢኣቱ ስለ ዝሓደገሉ እዩ እቲ ዝዓበየ ሓጎስ ዝርከብካ እዚ እዩ እቲ ዝተደነሰ ሰብኣይ ምስ ሓወየ ጥራይ ዘይኮነሲ ኢየሱስ ስለ ዝበፅሖን ሓጢኣቱ ስለ ዘተሓደገሉን እዩ እቲ ዝዓበየ ሓጎስ ሕጂ ምስኡ እንድሕር ኣለካ ኩሉ ግዜ እቲ ዝዓበየ ሓጎስ እሱ እዩ ስለ ዘለና ነገራት ጥራሕ ኣይኮነን ወላ ኣብ ዴል ሃለውና እቲ ምድራዊ ነገርሲ ሕጉሳት ክንከውን ንኽእል ኢና ማለት እቲ ሓጎስ ብቲ ነገራት ዘለና ኣይኮነን ዝግለፅ ምስ ክርስቶስ ዘለና ርክብ ብኡ እዩ ክግለፅ ዝኽእል ቅድስና ቅድሚ ሓጎስ ብዙሕ ግዜ ኣምላኽ ዝሕጉስ ሕጉስ ክንከውን እዩ ዝደለና ስለዚ ደስ ዝበለኒ ክገብር ይኽእል እየ ዝብል ስሕተት የጋጥም እዩ እዚኣ መሊሰ ክደግማ ብዙሕ ግዜ ኣምላኽ ሕጉስ ክንከውን እዩ ዝደልየና ኢልና ስለዚ ደስ ዝብለኒ ክገብር ይኽእል እየ ንብል ወይ ከዓ ከምኡ ዓይነት ዝብሉ ሰባት ኣለዉ ምክንያቱ ሓንሳ ድሒንካ ኢኻ ድላይካ ክትገብር ትኽእል ኢኻ ዝብል ትምህርቲ ኣሎ ግን እዚ ሓቂ ከም ዘይኮነ ማለት እዩ እቲ ሓቂ ግን እዚ እዩ ኣምላኽ ሕጉሳት ጥራይ ዘይኮነስ ቅዱሳን እውን ክንከውን ይደልየና እዩ እቲ ሓቂ እዚኣ ቅድም ግን እቲ ቅድስና እዩ ክመፅእ ደሎ ብኡ ጌርና ኢና ከዓ ክንሕጎስ ንኽእል ዮሃንስ ኣብ ብርሃን ተመላለሱ ዝብለና ሓቀኛ ሓጎስ ዝርከብ ኣብ ቅድስናን ኣብ ምእዛዝን ስለ ዝኾነ እዩ ብዘይ ቅድስና ዝመፅእ ሓጎስ ነዊሕ ኣይፀንሕን ወይ ከዓ ግዝያዊ እዩ ይብለና ናይ ዘለኣለም ተስፋ ስለ ዘለና ኢኻ እቲ ናይ ብሓቂ ሓጎስ ክበና ዝኽእል ናይ ዘለኣለማዊ ሓጎስ ማለት እዩ እግዚኣብሔር ሕጉሳት ክንከውን
ዝደልየሉ ዓብይ ምክንያት እቲ ኣብ ክርስቶስ ዘለና ናይ ዘለኣለም ሂወት ስለ ዝኾነ እዩ። እቲ ኣብዛ ዓለም ዘለና መከራ ሓላፊ ምዃኑ ምፍላጥና ሓቀኛ ሰላምን ሓጎስን ይህበና። ብሓፂሩ እግዚኣብሔር ሕጉሳት ክንከውን ይደልየና ኢሉ ክንብል ከለና ግናኸ እቲ ሓጎስ እቲ ካብ ምስ ክርስቶስ ምኻድ ዝምንጭ ክኸውን ኣለዎ። ምስቲ ዮሃንስ ዝበሎ ሓጎስና ፍጹም ዝኸውን ኣብ ብርሃን ክንመላለስ ከለና እዩ ክርስቶስ ብርሃን ዓለም ስለ ዝኾነ። ምክንያቱ ኣብ ብርሃን እንተደኣ ኣለኻ ኩሉ ነገር እዩ ዝግለፀልካ ማለት እዩ። ኣምላኽ ብርሃን እዩ፣ ኣብኡ ድማ ፀልማት ከቶ የልብዖን። ብርሃን ማለት ቅድስና፣ ሓቂ፣ ንፅህና ማለት እዩ። ፀልማት ድማ ሓጢኣት፣ ድንቁርና እዩ። ብርሃን ቅድስና፣ ሓቂ፣ ጥበብን ንፅህናን ይውክል። ፀልማት ድማ ሓጢኣትን ጌጋን ይውክል። ኣብ ኣምላኽ ንእሽቶ ፅላሎት ሓጢኣት እኳ የልቦን። ኣብቲ ብርሃን እንድሕር ኣለኻሲ ኩሉ ግሉፅ እዩ፣ ኩሉ ብሩህ እዩ ማለት እዩ። ወላፍቲ መግለፅን እንታይ ብዝብሉ ኣብ ፀልማት ፀኒሕካ ክትወፅእ ከለኻ ናብቲ ብርሃንሲ ተረስሓት ናይ ክዳን ደለካስ ትሪኦ፣ እዚ ከዓ ሓጢኣትካ ይረኣየካ ማለት እዩ። ናብ ክርስቶስ ክትቀርብ ከለኻሲ እቲ ሓጢኣትካስ ይረኣየካ። ብኡ መልክዕ ከዓኒ ናብ ንስሓ ተኣቱ እሞኒ ብምሉእ ምስ ክርስቶስ ሂወት ይህልወካ ማለት እዩ። ምስኡ ሕውነት ኣለና እንዳበልና ኣብ ፀልማት እንተተመላልስና ንሕና ንሕሱ ኣለና። ክርስትና ናብራ ሂወት እዩ። ብልሳና ኣመንቲ ኢና እናበልና ብግብሪ ሓጢኣት እንተገበርና ንርእስና ንጥብር ኣለና። ክርስትና ብኣፍ ዝንገር ጥራይ ዘይኮነስ ብተግባር ዝግለፅ ሂወት እዩ። ሓጢኣት እናገበርና ቅዱሳን ኢና ምባል ንርእስና ምጥባር እዩ። እዚ ከዓ ትደዓበየ ጌጋ ምትላል ማለት እዩ። ንነብስና ኢና ነታልላ ዘለና እምበር ንኣምላኽ ክነታልል ኣይንኽእል ኢና። እቲ ነጥቢ ከዓ እዚ እዩ። እምነትን ግብርን ክሰማምዑ ይግባእ። እምነትን ግብርን ሃዋርያ ያዕቆብ እንታይ እዩ ዝብሎ? እምነት ብደይ ግብርሲ ምውት እያ እዩ ዝብላ። እምነት ከም ሱር ግብሪ ከዓ ከም ፍረ ይኸውን ማለት እዩ። እምነት ኣብ ውሽጥና ዘሎ ሱር ክኸውን ከሎ ግብሪ ድማ እቲ ሰብ ዝረኣዮ ፍረ እዩ። ሓደ ኦም ህያው ምዃኑ ዝፍለጥ ፍረ ምስ ዘውፅእ ጥራሕ እዩ። ያዕቆብ 2:17 ከዓ እምነት እውን ከምኡ ግብሪ እንተዘይብላ ብገዛእ ርእሳ ምውት እያ ይብለና ማለት እዩ። ብቃል ጥራይ ዘይኮነስ ብግብሪ ደቀየ ብግብርን ብሓቅን እምበር ብቃልን ብልሳንን ኣይንፋቀር። ቀዳማይ ዮሃንስ ምዕራፍ 3:18 ማለት እዩ። ምእዛዝ ከም ምርኣይ እምነት፣ ምእዛዝ ከም ምርኣይ እምነት። ነቲ ትእዛዛቱ እንተሓለና በዚ ከም ዝፈለጥናዮ ንፈልጥ ኢና። ሓደ ኣኣምን እየ እናበለ ትእዛዝ ኣምላኽ ዘይሕሉ እንተኮይኑ እምነቱ ግብሩን ኣይተሰማምዑን ማለት እዩ። ምክንያቱ እንተደኣ ሰሚዕካ ኮንካስ ክትምልስ ኣለካ ወይ ከዓኒ ክትገብር ኣለካ ማለት እዩ። ኣብ ብርሃን ምምልላስ ንሱ ኣብ ብርሃን ስለ ከም ዘሎ ኣብ ብርሃን እንተተመላለስና ግና ንሓድሕድና ሕውነት ኣለና መግለፂ። ኣብ ብርሃን ምምላስ ማለት ብቅንዕና፣ ብትሕትና፣ ብፍቅሪ ኣሕዋትን ምንባር ማለት እዩ። ኣብ ብርሃን ክንነብር ከለና ምስ ኣሕዋትና ዘለና ርክብ ይፅበቅ። ቅዱስ ኣጎስጢኖስ ከዓ ከምዚ ይብሉና ማለት እዩ። ክርስቶስ ደሙ ዘፍሰሰ ንዓና ንምሕፃብ እዩ። እንተኾነ ግን ንሕና ኣብቲ ብርሃን ክንመላለስ ከለና ጥራይ እዩ እቲ ደም ስርሑ ዝሰርሕ ይብል። ምክንያቱ ኣብኡ እንተደኣ ደየለና ንዓና ስለ ዘፍሰሰልና እቲ ደምሲ ከንፅሐና ኣይክእልን እዩ ማለት እዩ። ኣይኣመናሉን ማለት እዩ። ኣይተቀበልናዮን ማለት እዩ። ደም ክርስቶስ የንፅሐና እዩ። ደም ኢየሱስ ክርስቶስ ወዱ ካብ ኩሉ ሓጢኣትና የንፅሐና እዩ። ቅዱስ ኣጎስጢኖስ ከዓ ከምዚ ይብሉና ማለት እዩ። ክርስቶስ ሓኪም እዩ፣ ደሙ ድማ መድሓኒት እዩ። እንታይ ዓይነት መድሓኒት ምዃኑ ግን ኣፀቢቕና ክንርኢ እዩ። እዚ መድሓኒት እዚ ንኩሉ ዓይነት ቁስሊ ሓጢኣት ናይ ምፍዋስ ዓቕሚ ኣለዎ ይብል። ናይ ኩሉ ዓይነት ናይ ስጋዊ ድዩ መንፈሳዊ ድዩ ኩሉ ዓይነት ክሕክም ዝኽእል ሓይሊ ኣለዎ። ካብ ሓጢኣት ንምፅራይ ደም ክርስቶስ ምስጢር ቁርባን ወይ ከዓ ቅዱስ ቁርባን የድልየና። ምክንያቱ ምስ ተነሳሕካስ ብኡ ጌርካ እዩ እቲ
بحقي من الصح زمتص مالتي كنحدث نخيل مالتي ሓጢኣት የብልናን እንተበልና ንርእስና ነጥብር ኣለና እዚ ኢልና ኢና ኩላትና ሓጥኣን ኢና ክርስቲያን እንተ ተባሂሉ ኩሉ ግዜ ሓጥኣን እዩ ምክንያቱ ዳትስ ዋይ ወይ ከዓ ስለዚ ከዓ ክርስቶስ ዘድልየና ሓጥኣን ስለዝኾንና ኢና ክንሓውን ደሊ ወይ ከዓ ክንድሕን ንዘሊ ማለት እዩ እንድሕር ሓጥኣን እንደይኮንና ግን ንምንታይ ዳ እሞ ክርስቶስ ዘድልየና ስለዚ ከም ክርስቲያን መጠን ኩላትና ንሕና ሓጥኣን ኢና ኢና እቲ ሓቀኛ ክርስቲያን ሓጢኣት ዘይገብር ዘይኮነስ ሓጢኣት ምስ ገበረ ተናዚዙ ዝጣዓስ እዩ ንስሓ ማዕፆ ምሕረት እዩ ይብለና ሓጢኣት የብልናን ምባል ሓጢኣት የብልናን እንተበልና ንርእስና ነጥብር ኣለና ኩልና ደቂ ሰብ ሓጢኣተኛታት ምዃንና ምሕረት ኣምላኽ ከም ዘየድልየና ምእማን ከም ዘድልየና ምእማን ናይ ትሕትና መጀመርታ እዩ ኑዛዜ ሕድገትን ይገብር ማለት እዩ ሓጢኣት እንተተነሳሕና ወይ ከዓ ሓጢኣትና እንተተነሲሕና ተተንዚና ንሱ እሙኑን ጻድቅን ስለ ዝኾነ ሓጢኣትና ይሓድገልና ንሕና እንተደኣ ተነሲሕና ንሱ ከዓ እሙን ስለ ዝኾነ ሓጢኣትና ይሓድገልና እንተደኣ ሓቢእናዮ ግን ዋላ ሓንቲ ክገብረልና ኣይክእልን እዩ ማለት እዩ ካብኡ ንሕብእ ኣለና ባዕልና ማለት እዩ እግዚኣብሔር ንዝተነስሐ ልቢ ኣይንዕቅን እዩ እግዚኣብሔር ንዝተነስሐ ልቢ ኣይንዕቅን እዩ ኑዛዜ ንስሓ ወይ ከዓ ኮንፌሽን ንብሎ ንነፍስና ካብ ጸልማት ናብ ብርሃን ዘውፅእ መገዲ እዩ እዚ ከዓ ኣብ መዝሙር 51:17 ተጻሒፍልና መስዋእቲ ኣምላኽ ስውር መንፈስ እዩ ኦ ኣምላኽ ንስውርን ቁጥቁጥን ልቢ ኣይትንዕቅን ኢኻ ይብል ቅዱስ ዮሃንስ ሳባ ከም ዝበልዎ ድማ ንስሓ ንኣመንዝራ ድንግል ይገብራ ልክዕ ሓጢኣት ከም ዘይነበራ ይገብራ ማለት እዩ ንስሓ ንኣመንዝራ ድንግል ይገብራ ንስሓ እንተደኣ ተነሲሕና as long as ኣብቲ ዝገበርናይ ሓጢኣት ስጋዕ ዘይተመለስና እዋን እሱ እዩ ናይ ብሓቂ ንስሓ ዝበሃል ማለት እዩ ከምቲ ልክዕ ናይ ንጉስ ዳዊት ዝንስሓ ዝነበረ ከም ሓጢኣት መልክዕ ብዙሕ ሓጢኣት ገይሩ ክኸውን ይኽእል እዩ ግን እግዚኣብሔር እንታይ እዩ ዝብሎ ቀረባ ንልበይ ወይ ከዓ closest to my heart እዩ ዝብሎ ሕጂ ንምንታይ ኢኹም ዝብሎ እንተደኣ ኢልና ንሱ እቲ ዝተነስሐሉ ነገራት እቲ ሕማቅ ዝገበሮ ካልኣይ ግዜ ኣይደግሞ እዩ ነይሩ ስለዚ ከዓ ቀረባ ንልበይ ዝብሎ ካልኡን መግለፂ ክህልዎ ክእል እዩ ግን ሕጂ ዝመፀልትለይ እዚኣ ማለት እዩ ከምኡውን ኣብ ኢሳያስ ምዕራፍ 1:18 ሽዑ ምፁ እሞ ንሕድሕድና ንማጎት ይብል እግዚኣብሔር ሓጢኣትኩም ከም ጅርኩ እኳ እንተቀይሐ ከም በረድ ክፅዕዱ ከም ፅዋውዕ እኳ እንተቀይሐ ከም ፃዕዳ ፀምሪ ክኸውን እዩ ይብል ኩሉ ግዜ ንዑ እዩ ዝብለና ይፅበየና ኢኻ ኩሉ ግዜ ይፅበየና ንክንሳሕ ማለት እዩ ናብኡ ንክምለስ ናብቲ ዝነበረና ክብልና ይቀድም ንክንምለስ ማለት እዩ ንኣምላኽ ሓሳቡ ምግባር ከመይ ጌርና ኢና ንሕና ሓሳቡ ንገብሮ ንኣምላኽ ሓጢኣት ኣይንገብርን እንተበልና ንኣምላኽ ሓሳቡ ንገብሮ ኣለና ቃሉ ኣብ ውሽጥና ክነብር እንተደይ ኮይኑ ክነብር እንተደይ ኮይኑ ድኹማት ምዃንና ተኣሚንና ብንስሓ ናብኡ ክንመፅእ ይግባአና ቃሉ ኣብ ውሽጥና ክነብር እንተኮይኑ ድኹማት ምዃንና ተኣሚንና ብንስሓ ናብኡ ክንመፅእ ይግባአና መደምደምሃን ጸሎትን ሓጢኣት ኣይንገብርን እንተበልና ንኣምላኽ ሓሳቡ ንገብሮ ኣለና ትሕትና ሃልዩና ወሓለታት ክንከውን ይግባአና ብርሃን ኣምላኽ ኣብ ሂወትና ክመላለስ ንጸሊ ኩላትና እዚ ጸሎት እዚ ንኩላትና ዘድልየና እዩ ማለት እዩ ኣነ ዝቀዳማይኩም ኦ ጎይታ ኣብ ብርሃንካ ንክንመላለስ ካብ ጸልማት ሓጢኣት ክንርሕቕ ጸጋኻ ሃበና ንብል ኣሜን ብሓፈሻ ክንሪኦ ከለና መደምደምታ ቀዳመይቲ ምዕራፍ መልእኽቲ ዮሃንስ ክርስትና ብግብርን ብሓቅን ዝግለጽ ሂወት እምበር ብቃል ጥራይ ዝንገር ፍልጠት ከም ዘይኮነ ተዘኻኽረና ቅዱስ ዮሃንስ ነቲ ብዓይኑ ዝረኣዮ ዝተንክዮን ቃል ሂወት መሰረት ገይሩ ምስ ኣምላኽ ሓቀኛ ሂወት ንክህልወና ኣብቲ ብርሃን ዝኾነ ቅድስና ክንመላለስ ከም ዝግባአና የረዳአና ቀንዲ መፍትሕ እዛ ምዕራፍ እዚኣ ወይ ከዓ ቀንዲ ኣርእስቲ ድኹማትን ሓጥኣንን ምዃንና ተኣሚንና ብትሕትና ሓጢኣትና ክንናዘዝ ከለና እሙን ስለዝኾነ ኣምላኽና እሙን ስለዝኾነ ብደም ወዱ ኢየሱስ ክርስቶስ ካብ ኩሉ ርክሰት ከም ዘንፅሓና ናብቲ ናይ ሓቂ ሓጎስ ከም ዘምፅኣናን ተስፋ ትህበና ክብርን ምስጋናን ንእግዚኣብሔር ኣምላኽና ይኹን ንመልእኽቲ ቅድስት ቤተክርስትያን ፅን ኢልኩም ስለ ዝሰማዕኩምዎ ኣብቲ እትገብርዎ ጸሎት እግዚኣብሔር ፅን ኢሉ ይስማዕኩም
ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ይቀኒለይ አሜን። ንዝመሃረናን ንዝገሰጸናን ልዑለ ባህሪ እግዚአብሔር አምላኽና ክብርን ምስጋናን ይብፅሓዮ። ንሓውና መምህር ተኽሉ ድማ ስለቲ ኣዝዩ ሰፊሕን ዓሚቕ ምስጢር ዘለዎን ጥዑምን ቃል እግዚአብሔር ኣምላኽ ቃል ሕይወት ተስምዐልና። ንኹላትኩም ኣብ ዙምን ብማዓዶን ኮንኩም ትከታተሉ ዘለኹም ድማ እግዚአብሔር ኣምላኽ ጸሎትኩም ምስማዕ። እሺ ካብዚ ብምቕጻል ከምቲ ልሙድ መዝሙር ካብ ጉባኤ ክህልወናይ መምህር ሳራ ኢዳ ሓፋቢል ኣላ። ማማይን ዓለም ከኣለኹ እሺ ማማ ዓይነ ዓለም ሓራይ ክልቴኽን ተሰማሚዕክን ሓዲኽን ዘምራልና። ኣስኽ ዘምሪ ፕሊስ። እሺ ቴንኪዩ መምህር ሳራ እግዚአብሔር ፀጉ የብዝሓልኪ። ኣዴና ዓይነ ዓለም መዝሙር ናባኽ። ዓራይ ክብርና ኣምላኽ ይኹን ቃል ህይወት የስማዓልና ከም ተማሃርና ሰሚዕና ተግባር ከነውዕሎ ኣምላኽ ይሓግዘና ኣገልግሎት ይባረክ። ኣሜን ከመይ ዝኾነለይ ክልልየ ድሕረት እንደ ግዜ ጠፊአ ሰዓታት ምክተቸ የብለይ ክብርና ኣምላኽ ይኹን። በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን። ክብርና ኣምላኽ ከመይሉ ኾነለይ ኢየሱስ ከፍቅረኒ ንዓይ ድኹም ሕሱር ፈቲኹ ቀርበኒ ዝርአን ዘይርአን ኩሉ ዝፈጠረ ከመይሉ ኾነለይ ክብለኒ ጓለየ ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ብኣምላኽ ክናበይ ብስጋን ብነፍስን ኩሉ እናሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ኣብ ሰማይ ዘእቱ ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ምምስጋን የሱሰይ ደለዎ ነቲ ጥዑም ዓዲ ከመይሉ ኾነለይ ክኸውን ወራሲት ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ምምስጋን የሱሰይ ዘለዎ ነቲ ጥዑም ዓዲ ከመይሉ ኾነለይ ክኸውን ወራሲት ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ክብርና ኣምላኽ ይኹን። መዓልቲ ዝያድ ፈቐደለይ ኣምላኽ መስግኖ ቀኒየለይ ዲያቆነይ ክብርና ኣምላኽ ይኹን። ብኽሸት ኣሜን። ዝማሬ ምላክ ስማዕልና ዴና ዓይነ ዓለም ቁሩብ ተንብብልና ዶ ተቐዳመይቲ ከመይሉ ኾነለይ ኢየሱስ ከፍቅረኒ ንዓይ ድኹም ሕሱር ፈትዩ ክቐርበኒ ዝርአን ዘይርአን ኩሉ ዝፈጠረ ከመይሉ ኾነለይ ክብለኒ ጓለየ ወደየ ኣትብል። ዝማሬ ምላክ ተስማዕልና። እሺ ስድራ ኣምላኽ እዛ መዝሙር ዳርጋ ኩላትና ንፈልጣ ኢና ኣብ ቤተ ክርስቲያንናን ኣብ ዝኾነ ኣጋጣምን ብዙሕ ግዜ ትዝመርያ በቃ ጎይታስ ንዓይ ንሓጢኣተኛ ንድኹም ንሕሱር ምዝ ኩሉ ሓጢኣተይ ምዝ ኩሉ ገበነይ ምዝ ኩሉ ርስሓተይሲ ከመይሉ ንዓይ ኣፍቂርኒ ከመይሉ ምሕረት ገይሩሲ ጓለይ ኢለኒ ወደይ ኢለኒ እሞ እቲ ሰማይን ምድርን ዝፈጠረ መለኮታዊ ህያው ኣምላኽ ጎይታ ኢየሱስ ክርስቶስ ንዓይ ንድኹም ባርያሲ ከመይሉ ይፍቂርኒ ክንዲ ዝፍቕሪ ዘይግበአኒ ክነሰይ እያታ ትሕዝቶ ናይታ መዝሙር እሞ ኣጋጣሚ ኮይኑ ከዓ ካብዚ ክንመሃሮ ፀናሕና ንዑ ድመስል ብዙሕ ነገር ተናኺፍልናዮ ሓውና መምህር ተኽሉ ኣዝያ ጣዕምቲ መዝሙር እያ። ቴንኪዩ ኣዴና ዓይነ ዓለም ቃል ሕይወት ተስማዕልና ዝማሬ ምላክ የስማዕልና። እሺ ካብዚ ብምቕፃል ካብ ጉባኤ ካብ መፅሓፍ ቅዱስ ጥቕሲ ብምጥቃስ ነዛ መዝሙር ከነስተንትና መድረኽ ናባኹም። ሓንቲ ክብል ኣነ ማቴዎስ 4:4 ሉቃስ 1:43 እሺ ተንብብልና ዶ ዴና ዓይነ ዓለም
الشهر اوكي ماتيوس 4:4 نسجنا سب كاب أف أملاخ بزوء كل قال إنبر بنجيرات راي أين برن صحف إيوما إلو ملس أتبل أبزاناتي ماتيوس 4:4 إتا لوقاس 1:4 كلتن لوقاس 1:4 كا لوقاس 1:4 شيء 4:3 كا أدو قويتاي ناباي كتمتسخي إزي خابي يكون اللي امين كورنا أملاخ مشت يمسينا اللي هو تسمع لنا الشيخ الوت نزا تغسيب مصحف قدس مسرت كيرنا نزا مزمور كنستنتنا ጊዜና እንጠቀመሉ ናብተና ኢሎም ትምህርት ምንቱ ክንከይድ ከመይኑ ኾነለይ ኢየሱስ ከፍቅረኒ ንዓይ ድኾም ሕሱር ፈትዩ ክቐርበኒ ዝረአን ዘይረአን ኩሉ ዝፈጠረ ከመይሉ ኾነለይ ክብለኒ ጓለየ ክብለኒ ወደየ ዲያቆን ሀወት ብኣፈሽታ ታሪክ ዝማረ መላእክት የስማዓልና መምህር ተቆርሓ ወናውን ዘመን ኣገልግሎት እግዚኣብሔር ባረኽ አሜን ሓበርና ንኣምላኽ ንመስክን ብሓፈሻ ናይታ ሳምራዊት ሰበይቲ ውን ኣላ ናታ ናይ ወንጌላውያን ፍዕላ ሸሞተ ግን ናይታ ሳምራዊት ተሓን ወሲድ ኣለኹ ኢየሱስ ክርስቶስ ብዛዕባ ናታ ሳምራዊት ብሓፈሻ እታ ታሪኻ ከምኡ እያ ትብል ምክንያቱ ብሰማርያ ክሓልፍ ግዲ ኮነ ይብለና ኣብቲ 4:4 ፍቅር ናታ ወይ እውን ናታ ጓል ናይታ ሳምራዊት ሰበይቲ ንኸድሕን ኢሉ ማዕረ ክንደይ ንሳ ከዓ ብቀትሪ ካብ ሰባት ተሓድም የስተንትነር ኣለኹ ጥቕሲ ጥራሕ ዝብልካ እና ካልእ ኸይድያ ዲያቆን ሃወይ ምስታ ግዜ ድሓን ብሓፈሻ ክጥር ተበላ ካብ ሰባት ተሃድን ነበረት ሰባሲ በቃ እንተይዛረብዋ ቀትሪ ከምቲ ንፈልጦ ኩሉ ታሪኺ ጎይታ ግን ንዓ ንኸድሕን ናብ ሰማርያ ብቀትሪ ናብኣ መፅዩ እቲ ኩሉ ነገራት ከዓኒ ካብዚ ማይ ሰተ ይፀምኢ እቲ ከዓ ንዝቦ ማይ ግን ዘለኣለም ምስኡ ከፋሊእ ከም ዝብለና እሞ ስለዚ ክብሪ ንኣምላኽ ኩን ከመይ ዝኾነለይ ትብል ማዕረኽን ከምዚ ዓይነት እዩ ሞ ንኣምላኽ መስግኖ ናብኣ ከድሓ ዲያቆን ሃወት ጊዜወስ አሜን አቡነ ዲያቆን ግርማይ ቃል ሕይወት ተስማዕልና ወንጌል ዮሐንስ ምዕራፍ 4 ፈቅዲ 4 ጠቂሱ ናይታ ሳምራዊት ሰበይቲ እዩ ከዘንትወልና ፀኒሑ ቃል ሕይወት ተስማዕልና እሺ ካልኦት ከመይ ዝኾነ ሽማማ ሕይወት እሺ ኣነ ከዓ ኣብ ፊሊፒን ምዕራፍ 4 6-7 ምስኣት ኸይድ ኮይና ተሰሚዓትን ፕላስ ምዝሕጂ ንምሃራብ ዘለናዊ ድሌትኩም ዘበለ ፊሊፒን እሺ ፊልጵስ 4 ካብ 6-7 እሺ ድሌትኩም ዘበለ ብጸሎትን ድማኑን ምስናይ ምስጋና ኣብ ኣምላኽ ይፍለጥ እምበር ብገለ እኳ ኣይትጨነቁን እቲ ካብ ኩሉ እምሮ ዝበልፅ ሰላም ኣምላኽ ድማ ንልብኩም ሓሳብኩምን ብክርስቶስ ኢየሱስ ክህልዎ እዩ ኣሜን ክህልዎ እዩ አሜን ፊልጵስዩስ 4 ካብ 6-7 ቃል ሕይወት ተስማዕልና ማማ ሕይወት ኣነ ሓንቲ ድክፍትን እሺ መምህር ሮሜ 5:8 ግናኸ ንሕና ገና ሃጣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቅሩ ንኣና በዚ የርኢ ኣለሁ አሜን ቃል ሕይወት ተስማዕልና ሮሜ 5:8 ኣራይ ካልኦት እንትተዳለኹም ተሃሊኹም ከመይሉ ኾነለይ ኢየሱስ ከፍቅረኒ ንዓይ ድኹም ሕሱር ፈትዩ ክቐርበኒ ዝረአን ዘይረአን ኩሉ ዝፈጠረ ከመይሉ ኾነለይ ክብለኒ ጓለየ ክብለኒ ወደየ
كم زادينا أين علم كبلول صنحة أدينا إلسابيت دنقل مارام كتبت حمس كدت أدقويتا ناباي كتمتي كابي كون الليلة أدقويتاي أد فتاري أد خرسوس تأخلي أد تمدحاني تأخلسي السخن أباي كتمتس كابي كون الليلة كايلا الجزا مزمور كا قويتا يسوس كفكرني اتسمعن مدن زرن زي رنز فتار خفكرنس كابي كون الليلة يعتبر مو فغير خريستوس محرت ጸጋ ረድኤት ናይ ክርስቶስ ንዓና ዘይግብአና ዝኾነልና ኩሉ ነገር ትገልጽ ድኻምና እንእመነላ ድኹማት ክነስናጊን ፍቕሪ ኣምላኽ ከም ደዓዘዘልና ትገልጽ መዝሙር እያ እሞ እስኪ ሓደ ክልተ ዝተዳለኹም ተሃሊኹም ንድኽፍት እንዳተባሃለ ሰብ ተዘየለ ኣብታ ናይ ክርስቶስ ፍቕሪ እሺ ኣብ ጃን ኣብ ዮሃንስ 3:16 ይፍለጥ ዮሃንስ 3:16 ምሳራም ከኒን ልበለይት ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህቦ ክሳዕ ክንድዝን ዓለም ኣፍቀራ ኣምላኽሲ ንዓና ኣፍቂሩና ማለት እዩ ከምታለ ክለፃ ከለኹ እዚኣ ወዲ ሰዲዱሲ ናባና ፍቕሪ ክሳይ ገይሩልና ትክክል ቃልዎ ተስማዕልና ወንጌል ዮሃንስ ምዕራፍ 3 ቁጥሪ 15 ኮር ጥቕስናይ መጽሓፍ ቅዱስ እዚኣ ኩላትና በቃልና ከነጽናዕ ዝግብአና ጥቕሲ ዮሃንስ 3:16 እሺ ድተዳለኹም ተሃሊኹም 18 ዮሃንስ 19 ዮሃንስ ምዕራፍ 18 እቲ 18 ኣብ 3:17 ዘምጣታለ 18 19 ሕጂ መጀመርታ ማማብሬ ወንጌል ዮሃንስ ምዕራፍ 3 ይኽትብ ሊታ ምዕራፍ ነቐድም ብድሕሪኡ ቁፅሪ ክንደይ ምዃና 3:18 ምሽ እወ 3:18 እሺ ብኡ ዝኣምን ኣይፍረዶን እቲ ዘይኣመነ ግና ብስም ሓደ ወዲ ኣምላኽ ስለ ዘይኣመነ ዩሮ ተፈሪድዎ ኣሎ እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሩ ክፉእ እዩ እሞ ካብ ብርሃን ሲፅልማት ቃልዎ ተስማዕልና ማማ ብረይ ወንጌል ዮሃንስ ምዕራፍ 3 ካብ 18 ክሳብ 19 حراي دتدالكم تهاليكم كيكلفوكم كدمنا تأستنتنا تمرت مزقارنا حراي مبار كم فقط أملاخ بدي أكون حتى سوري بدي مثلني سجمي الله رومي عمشت شمنته كنا خن حنا جينا حتى عن كلنا ክርስቶስ ኣብ ክንዳና መይቱ እዩ እሞ ኣምላኽታ ፍቕሩ ንዓና በዚ የርእየና ኣሎ ኣሜን ቃልዎ ተስማዕልና ኣቦና መምህር ሳራ ከኣልክ ካዕሳ ጠቂሳታ ፀኒሓ 5:8 ኣዝያ ምዛ መዝሙር ትኸይድ ጥቕስያ ቃልዎ ተስማዕልና ሮሜ 5:8 እሺ ካብዚ ብምቕፃል ወንጌል ዮሃንስ يغريتا ملغتي يوحنس قداميت ملغتي يوحنس معرف حدا كاب حدا قسام وداتا اينا تماهرنا لومي كتسيلنا كم فقال املاح نزلوا مستمهرنا ايو كان استنتونينا انتاي تماهرنا انتاي حزنا انتاي استوعلنا انتاي استنتينا مسقوبايا خنا كافلو ندلا حسابات لومس زياء ترديات النزياء حيزة زياء استوعل اللغد محجي اي استوعل اللاني راح حجيين كمزن صبوغ ترديات الني إلنا حسابنا مسقوبا ايه كنا كافل قداميتي ملكتي يوحنس معرف حدا كاب حدا قسام موداتا دحر مستنتانا خا اتم حطول لكم حتو خطا صعبو تخليهم
እሺ መድረክ ናብ ጉባኤ እዛ ቀዳመይቲ መልእክቲ ዮሃንስ ካብተን ኣዝየን ኣገደስቲ እንተኽኢልና ኩሉ ግዜ ኣብ ርእስና ክንዝክራ ዝግበአና ጠቕሲ ካብተን ንእምነትና ንክርስትና ክርስቶስ መን ምዃኑ ንክትፈልጥ ክርስቲያን ተዋህዶ ክትብል እንድሕር ኮንካ ነቲ ክርስትና እቲ ተዋህዶ ማለት እንታይ ማለት ምዃኑ እትገልጽ ኣዝያ ካብተን መሰረታውያን ንእምነትና ንሃይማኖትና ንክርስትናና ንተዋህዶ ዝገልጻ ጥቕስየን ኣዝና ከነስተውዕለላ ዝግባእ እያ ምናልባሽ እንድሕሪ ንዝክሮ ኮይንና ኣብ ኤርትራ ከካብቲ ዝመፀናይ ዓድና ተማሃሮ ኮይንና ዳቀሺ ዳርጋ ኩላትና ተማሂርና ኢና ቀደም ወላዲ ዲያቆን ድኾነ እንደይኮነን ኩሉ ዳይነታ ዳቤ ቀሺ ዳቤ ሃለቃ ዳተባሃለ ኣብ ዓዱ ይመሃር ስለ ዝነበረ ፊደል ሃሁ ምስ ተማሃርካ ኣብ ቡጊዳ ምስ ኣንበብካ ንባብ መላማመዲ ቆልዑ ኸንካ መልእክተ ዮሃንስ ሐዋርያ ወልደ ዘብዴዎስ ኢልና ነንብባ እዚኣ እያታ ብግእዝ ኣብ ኩሉ ቤተ ክርስቲያን ከም መኽፈተ ኣፍ ቆልዑ ኸና ኣፍና ድኸፈትናላ ንባብ እያ ወላቶም ደይተማሃርና ከዓ በብቤተ ክርስቲያንና በብዓድና ርግፀናየን ሰምዑ ነርና ኢና ንኸውን ቆልዑ ከንብቡ ከለዉ መልእክተ ዮሃንስ ሐዋርያ ወልደ ዘብዴዎስ እናበሉ ድኾነ ይኹን ቆልዓ ድኾነ ይኹን ዲያቆን ኣፉ ድኸፍተላ ንባብ ያዛሎ ምስ ተማሃርና እያ ንምንታይ ኣቦታትና ሰሪዖማ ኣዝያ ኣገዳሲት ትሕሶ ስለ ዘለዋ እዮም ካብቲ ኩሉ መፅሓፍ መሪፆም በዚኣ ንባብ ክንጅምር ኣፍና ክንከፍት ገይሮምና ወለድና ስለዚ ብፍሉይ ሎሚ ዝተማሃርናይ ዓብዪ ትምህርቲ እሞ ከነስተውዕለሉ ኢለ እሺ ዲያቆን ሓዊት ሳብሳብ ዝመፅእ ኣነ ንእሺ ኣርቶ እሺ ዲያቆን እሺ ለህይወት መዓልና ብድጋሚ ኣምላኽና መስክኖ ኣሜን እታት ሓደ ካብ ሸወዲ ሓሙሽተ ዘላ ታሕቲ ኢለ ድሓን ክወርድ ምክንያቱ ኣምላኽ ብርሃን እዩ ዝብለና ኣና ደቂ ብርሃንና ንብል ተሊና ታሸሞን ተጀሚርና ሓጢኣት የብልና እንተበልና ንርእስና ነጠብር ኣለና ተሓቂ እውን ኣባና ያላን ሓጢኣት እንተተናዝልና ሓጢኣትና የቕረኽ ብለልና ካብ ኩሉ ዓመፃና እውን ከንፀሃልና እሙንን ፃድቕን እዩ ሓጢኣት ኣይገበርና እንተበልና ሓሳብ ንገብሮ ቃል እውን ኣባና የለን ዝበለትና ኣዝያ ዘገርም እግዚኣብሔር ኣምላኽ ይኽበር መስገን ምክንያቱ ሓጢኣት የብልናን ኣነ ፃድቕ ንብል ተሊና ጎይታ ዝመፀ እውን ሓጣን እምበር ንፃድቃን ከም ዘይመፀ ብልክዕ ጎይታ ነጊርና ዘገርም ኣብዚ ንሕና ንነብሮን መዚኣን ከዓኒ ተመሳሳሊ ክንወስዶ ስለ ዘለና እዩ ቃል ብልክዕ ዘገርም ማለት እዩ ሓጢኣት የብልናን ክንብል ኣይንኽእልና ኩልና ሓጢኣት ቤተክርስትያን ኩልና ንኸይድ ኩሉ ግዜ እንታይ እንዳበልና ኢና ንኸይድ ዋ ኣነ ዳ በደለኛ ኣነ ሓጢኣተኛ እንዳበልና ኢና ንኸይድ ዋላ እውን ኣብቲ ቤተክርስትያን ንቀውም ማለት እዩ ግን እቲ ዘገርም ንሕክምና ከይድካ ዶክተርካ እዚ መድሃኒት ውሰዶ ክብለካ ከሎ ኣይወስድን እየ ክትብሎ ከለካ እቲ ዝኸፍአ ማለት እዩ እጂ ብልክዕ እግዚኣብሔር መስገን እቲ ትሕትና ካብ ልቢ ድዩ ናይ ከንፈር ዲ እግዚኣብሔር ፈልጥ ተኾነ ግን ንሕና ንብሎ እንታይ መብዛሕትኡ ግዜ ሕብረተሰብና ንሪኦ ዋ እንዳ ሓጢኣተኛ ስጋ እንደም ናይ የሱስ ክርስቶስ ውሰድ ወይ ክበሃል ከሎ እና ዋይ ኣነ ዳ ሓጢኣተኛ እቲ ምእማን ፅቡቅ እዩ ሓጢኣት ማለት ሓጢኣትካ ምእማን ሰናይ ከምኡ ዝብለና ዘለውን ኣለና መባል ግን ኣለኒ ኢልካ ከዓ መድሃኒት ዘይምውሳድ ከዓኒ ዝኸፍአ ማለት እዩ ዝኸፍአ ማለት ሕጂ ብጣዕሚ በቃ ዘገርም ከምቲ ጎይታ ዝበሎ ማቴዎስ ምዕራፍ 6 ዝፈስ ዘሎ ደመይቲ ንብዙሓት ንሕድገት ሓጢኣት ዝኸውን እዩ ዝብለና ልዕሊ ኢልና እውን ኣብዛ እዚኣ ዘኸነባ ፀንሕና እንተሪእና እውን ኣብታ ልዕላሲ ብዘገርም እዩ ገሊፅዎ ዘሎ ማለት ሕጂ ንሕና እታ ልዕሊ ኢላ ስታይ እያ ትብል ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመለስና ግና ንሓድሕድና ሕብረት ኣለና ደም ኢየሱስ ክርስቶስ ወድውን ካብ ኩሉ ሓጢኣት የንፅሕ يغرث كاب كل حتيات ينصحنا بلنا حجي حتياتك تأمن تليها غير كا يغرم باليا يغرم بال تعب تليها جن نحاسوت يغرث وينا حاسوت بدلنيا وين حدثنيا باليا
أنا دياكون حاوي أخوري يبلت اللي كيد كان حيقرب ولا تلو نبغاش هو أنا لا كيدني لو إن كيدن سبات أخوري وأنا كبديلي يغرتها خمس بك بتعمل تناولكم نوعو خير يغرتها زي حتى تغوينا جن بك أنا حاسوت يغرتها وأنا حاسوت بدي لهم بالي ويشك على التصوت اللي زال لك مخصم أخلصي بديلي كويس بلا كذا له تيلو ولا تريجر ما تين تاكوين وتيرا خمسة يبلني نخصم ولا سي حرقوا ينعون تسمى ስለዚህ ትበደለኛ ኃጢአተኛ ይልና ማና አዚዝ በለጸይ ግን በዲልና ሄድካ ያቀረበ ባንያ በዲልካ መድኃኒት ሙሳዲያ ኃጢአተኛ ትንተንካ ካኒ ዝሐጽበካ አሎ አብጨቃ ኮይንካ አብጨቃ ኮይና ሆፊልና ነው በቃ ኃጢአተኛ እና ነሽካዓል ኢልና ዘለና ቤተክርስቲያን ቆይምና በደለኛ ነበልና ሞ ኢየሱስ ክርስቶስ ካን ዑመቶም ኃጢአተኛ ዝኾንኩም ደመይን ህለኩም ስጋይን ህለኩም ካብ ኩሉ ኃጢአትኩም መንጻኩም ይብለና ሞ ያ እግዚአብሔር ቆሞን ከውን አምላክ ደግፈና ንዓኸ በለዳህ ወሲደ ፍለነ ግዜ ዳቆን ሓወይ ዘመናዊ عليه وتسمعنا هنا دياقون قرماي صبغت أستنتونيا عليه وتسمعنا ولا حنتي بستغلانه تنكي الشي ممر سارة إذا حفا بلاد صنيحة بدحريو أسعبا بالكدما ما يوت أنا دما قصرش شدشتن شو أتني أستنتيني مسؤول هبرات علنا الناس أبصلمات انت تملالسنا نهل سو حقون عين قبريني نازل لنا كم تنسو أبرهان زلو أبرهان انت تملالسنا قنا ننهدهدنا هبرات علنا دم يسوع كريستوس ودون كاب كله حتات ينصحنا إيو آمين أنا انتاي تردي بت مسؤول هبرات علنا نبل سبات النهر كوينا مسانا بهيوتنا أبي هيوتنا زلو ولا ببيت كريستيان تراك يكون أبز كل بوتا بهيوتنا أب هيوتنا زاته وسبات مسؤول أب سلمات نملالس ندهر علنا أمنو أملاخ نختلو زلنا أمنت بقولنا أي حزنا يوم مالت إلنا كن مزنو زي كذا تمهرت خوينو رخيبة كم تنسو أبرهان زلو أبرهان أنت تملالسنا قنا نهدنا هبرت كهلونا مسنا نهدنا هبرت أنت زي بلنا أبتلماتنا زلنا اندهر نهدنا هبرت علنا قن أبرهاننا زلنا مالتي إن ميلي أستنتينيا زيفير لبونا يهابنا كن مزن نفسنا كن الريد ما بدمو حتياتنا يغرخم زبلنا يقصلنا آمين عليه وتسمع لنا الشي ما يوت وانا تاني مستعناي من سارة سامع الماتيسي أنا خدتها مجمرتا مخمسة تاناي أمي كاش فيها سوري أنا خدتها ماتي كستاك قبرا دلي زلو أبتا كاب مجمرتا فأنا زنبب كواسقة 4 خري أخل لخسي تان هوتيات كاب مجمرتا سقة 4 سي اتي خاب مجمرتا زنبارا نحنا سمعنا يؤتي دعنتو زرعنا يؤتي زتأمتنا يؤدونا زرمسسنا يو بزعباتك الهوت الجن نزي أخستنتنا خلو خاب حد 4 تغلل عبيلي تزقرب ستي كم تبوتاتنا كل جزء مهرنا إذن عنا خمين ترجمه خمين نريئه كله خلو زي صحيفة زي عمي كلها تابع تاخستخنا مهر تاخد الصب جارو قالي تقولنا يو حجنا عايز زي أخستنتنا خلو التبايبل ستيل لايف كم زلوا نحنا وين أركبنا للتساتهم بإيدهم زرعي وزدهم سوسي بزين قال كأن إحنا نتقال إتي إمنت كاس نزين سنبب كاس مور إتي إمنت كاس يتصنع نعنا وينسي ولا عبو سؤمين بربا كم زينا برنا حجين مثالي بتاع نسخاتكم دما مسانا حبرت أنتي خلوكم إلنا إتزرعنا ين سمعنا ين نعخاتكم ننقر علونا حبرت ون مس أبون مس ودون يسوع كريستوسني حجي بتصحفهم ولا عين بربر لنبرلو لنا مالتي
እቲ ናይ ሂወት ቃልሲ ኣብ ግብሪ ከነውዕሎስ ይምህሩና ኣለዉ ብከምዚ ንመሃሮ ኣለና እሱ ከዓ ሓጎስና ምእንቲ ክመልእ ኢልና እዚ ንፅሕፈልኩም ኣለና ሕጂ ንዓና ልክዕ ከምቲ ንሳቶም ዝነበርዎ በዚ ቃል ከዓ ከምኡ ጌርና እንድሕር ናይ ሂወት ናይ ኣምላኽ ምስ ኣምላኽ ተሓባቢርና ከምዚ መምህር ሳራ ክትብሎ ፀንሐት ከዓ ኣብ ፀልማት ዘይኮነስ ኣብ ብርሃን እንድሕር ጌርናሲ ልክዕ እቲ እምነትናስ መልሹ ክድልድል ብጣዕሚ ይበርሃልና ማለት እዩ ሓዋዊሰይ ኣለኹ እሞ ሂወት ህበና ገልግሎትና ክንገለኹስ ምስኡ ናይ ብሓቂ ከም ዝኾነስ ይነግሩና ኣለዉ ዋላ ከምታ ናታቶም እምነት ክንህልወና ንኣምላኽ ይሓግዘና ብኸማኸዝ ከዓ ፅዋ ክእል እዚኣ መስለኒ أريو تسمع لنا مهما يقول الشيخ علوت نتصور إذن إلومي آية تسفى قبر كلاتنا أننا حساب كله أنا ጊዜና እንጠቀመሉ 10 ደቂቃ ኣለዋና ኣለና ዶ ኣለዉ ቆነይ ክብርና ኣምላኽ ይኹን ኣሜን ኣነ ከዓሲ ደስተን ኮንኳስ ኣብዛ ናይ ብፍቕሪ ክትመላለሱ ከለኹምሲ ተራኺብኩም ብዕላልን ብፀወታን ጥራይ ደይኮነ ክተፈላለዩ ስትቃል ኣምላኽ ብኸመይ ጌርኩም ከም ተኽብርዎም ብክንታይ ፍቕሪ ከም ትነብሮምሲ ተዘራርብሳ ንኽኣትኒ ክንራኸብ ከለና ናይ ዕላል ናይ ዘረባ ናይቲ ኩነታት ጌርካ እምበር ብዙሕ ግዜ ወፀሎት ጌርና ምግቢ ክበልዕ ክቐረብ ከሎ ንበልዕ ኢና ግን ብዛዕባ ቃል ኣምላኽ ኣስተንቲና ክንዘራርብ ብኡ ክኸውን ዘረባና ብዝብል ዝሃበና ብዛ ናይ ሓውና ናይ መምህር ተኽሉ እሳኻ ንዓይ ንኽኣትኒ ልበይ ማለት እዩ ክብርና ኣምላኽ ይኹን ንዝመፅእ ግዜና ከምሲ ንመሃሮ ዘለና ኮይና ምስ ኣሕዋትና ኹን ምስ ፈተውትና ክንራኸብ ከለናሲ ብናይ ኣምላኽና ቃል ንተጋገየተሎም ወይ ዝተበኣሰምተሎ ብቂምታ ዝነብርተሎም ከምዚ ኢና ንመሃር ዘለና እናበልናሲ ናብ መንገዲ ኣምላኽ ብናይ መንገዲ ኣምላኽ ክንዘራረብ ኣምላኽ ይሓግዘና እሳ ንኽኣትኒ آمين قالوا تسمع لنا الشيخ علوت حراج إذا كنت كمل أنا خاخلت أستنتون اللواني بتحت كجمري أم مقول خالص عدلي بخاج إذا ترخيبة خليتي أبقطر شو عته كم تنص أبرهان زلو أبرهان أنت تملالسنا جنا نحد حدنا حبرة علونا دم يسوع كريستوس ودون كاب كل حاتيات ينصحنا أيو جاب زي أخلتنا قرية تأكس دليل اتزانت كاب كل حاتيات دنت دم يسوع كريستوس يلو لبزيا دم يسوع كريستوس ودون كاب كل حاتياتنا كنصحنا حجزيا أتصبغنا خنفلت عن كل جزء برأسنا خنحزان دللي بزي دم يسوع كريستوس من صحد بهاد يلن دم كريستوس يعمسكل فاسيسو أدحيننا عدانا خفيلو نتتخ تعالتيز نبر جنت كفيتو نجنت دملسنا عدانا زدم سسلنا حاتياتنا زرحاقلنا نصلاينا سيطان زي سعارلنا دم يسوع كريستوس حجون إننا بدم كريستوس تراينا هانت زي أخسمر الله دليه جن دم ودي يسوع كريستوس كان سهنا ندحرو خوينو جين نحنا عابيك نقول لنا كيما عين السبات كنكونا لنا
كم تنسو أبرهان زلو أبرهان أنت تملالسنا جنا نحد حدنا حبرت علونا أبرهان تتملالسنا حبرت علنا خمت أملاق زدوليم سباتنا شو عدم ودي سكرسس كنت سهلناي كل حياتنا أبرهان تدي هالينا حبرت تدي بلنا بقيم ببقل بتصلئي بغفعات اندحر نملالس هالينا أبتصلمات اندحر هالينا جين دم ودي سكرسس هين سهلناني دم كرسوس كنوسد نخلينا بيت كريستيان متينا سجان دم كنوسد نخلينا اندحري أبرهان زين ملالس هالينا نحق حبرت تديبلنا نحق فقر تديبلنا جين دم يس كرسوس كان سهلنا أيكلني مخنياته حارة قدس باولوس انتاي لو من قرنطس كمعدم كله أما كلكم بزحات حمومات دويات كم زلوا سميع له أرز دقسون علو زموتو مالتي إذا ما كي تجبعكم كابتي سجان دم من كرسوس توزدو سلزلهمي can you imagine نخن صحك حتى كان حد قال كامن قصة سماي كأتوه كالك دوسر كايو سجان دم من سي عددا حمامن موتني قبرك كمالتي خيت قبك كاتوسير كاي سلزة أبرهان أنت تمل على سنات ولا لازات صحفتي حبرت علونا سلزة أبرهان تتمل على سنا حبرت انت هلنا دموديس كرساس كنت أهناي أبسلماتنا هلنا بغفعتنا تمل على سنا حكني حبرت حكني فقرة تريبلنا جين دموديس كرساس كنت أهنا ليكونا موقسينا يخون إنزابير كابزي سورنا آمين تقدمت أستنتوني زي آية الشيء نخلو تعدل كهبية جيزة ترغيبة تخاليتي تنكف قبله تدالنا تهلينا جيزينا أنت كمل لا بليس الشيء مونه سقسق لنا تا دقائق كاب تخيد أنا قاخستن تندلي زات أصيك زابير مسكن حاونا ممر تقول تصبو غير كاخامي هيركانا حان تقافتن أبي هوتي زفتوان تغسيا بفولي بقى أبي هوتي حدا السنتي مخفتي تعافي سلازغانات بجز كم زغبلو تصنعكو عنتو يا قديمها مسرت نائمنتنا مجلتي سلازغانات كاب قطر حادث حزي خستنتنا مس أنجين كالوت كل التقسي كتأساسري اللي لنا نستوعلن بتعمي تقرم عيد إنه صراحة أملاخ أبو أريد زفترة معرف حدا قطر حدا زفترة تمجمرتا صحف نعم مصحف قدسي زفترة معرف حدا يا قطر حدا يا أملاخ بمجمرتا سماين مدن فترة بل قطر حدا معرف حدا قطر حدا أملاخ بمجمرتا سماين مدن فترة أستوعلو لا تا بمجمرتا تقول الله بمجمرتا سماين مدن فترة أب وانجيل يوحنس كامتينا خا زسيم كم تناي زفترة معرف حدا قطر حدا يا ساقا معرف حدا قطر حدا يوحنس حدا أبا خان تايتبل قال بمجمرتا نبرة أبزي أخا بمجمرتا يلو قالو قال بمجمرتا نبرة اتقال دما أب أملاخ نبرة اتقالون أملاخ نبرة بو خلو خانة كابت زخانة زبالة دما بزي بو زخانة يلبون هيوت أو نبرت اتا هيوت كابر هانسب نبرت تيبل أبتا زفترة حدا أملاخ يلو بمجمرتا سماين مدرن فترة سلازي اتفتاري اتسماين مدرن أو زلو بمولو زقبرة أملاخ مخانو بجاك أملاخ فتر زغيل ولا حدا خمدي اللو غلاتنا نفلتنا سلازي أملاخ فترة يبل أبزا فترة حدا أبي يوحنس حدا قال بمجمرتا نبربل أجيب بمجمرتا خنبل كلنا قدم الشح عمد قدمي مليون قدمي بليون عمد ديكودا مجمرتا يبولن مجمرتا موداتان ديبولي أملاخنا قدم غندزا عامت نيرخنو بلو عين خلينا انت يبولن موداتا يبولن أملاخ سلازي قال بمجمرتا نبره قال بقدمو نبره يبلو أبقى حتام كا كومو مسبلن تايلو كله بو خونه يدبل أفتح قطر سلسته بمن كوينو بتقال أبزا فترة حدا أملاخ فتيرو لنا أبزا يوحنس حدا دما قال بقدمو نبريلو اتقال بعلو أملاخ مخانو مسقالت سخا كله بو خونه بجيكو زخونه زت فترة يلن كله بقالي تفتيريلو سلازا أبزا فترة أملاخ فتيرو أبي يوحنس دما اتقال فتيرو سلازا خلت فتاري يلن اتا أملاخ
أبز فترة دتا تقص السماين مدرن فتيرو استباهله أب حديش كده عن كأي وهانس انتايلو قال فتيرو اتقال انتاي خايلو أملاغي بعلو خايلو والله دحر أملغتي يوحنس كا اتزقر مولازي أخا معرف حار قطر حادية سلستين كمان زي فترة حدا وانجيلي يوحنس حدا قداميتي يوحنس حدا سلستين حنت عينت قطرن معرفني دلوا حجي ناتي سماين مدرن فترة أملاخ دبلنا يا عبز فترة أبي يوحنس دما قالي فتيرو اتقال كا بعلو أملاخي بجكا بوخا بجكا بتقال هذا الفترة نجر يلبونيلو أبي يوحنس شعو تعتقر مالتي زالو متمهرنا اتي كا مجمر تازنا بريلخا نسالساي جيزي مجمر تتقيس الله أبز فترة حدا أملاخ بمجمر تايلو أبي يوحنس حدا قال بمجمر تانا بريلو أب قدامي تملتي يوحنس حدا اتخا مجمر تازنا بري أبز فترة بمجمر تايلو أبي يوحنس كا قال بمجمر تانا بري إلو أبزخا اتخا مجمر تازنا بريلو اتتقيسوز نبره اتخا مجمر تانا بري زت بهل قال يدبللو اتخا مجمر تاز نبره نحنا از سمعنا يو يسمع تراي نيرو اي رأيني نيرو ناملاخ زرعي البون اتسمعن بدن زفتر املاخ بقالي فتيرو بقالي ززار بقالي دعي نيرو ناملاخ زرعيو اي نبره ناملاخ ري بيوت كنبر زغل ولا حدا يلبون سلازن تايلو ات نحنا د سمعنا يو دحر تقليصيو ات زي رأز نبره قال اتسمعن بدن زفتر بقالو املاخ تقليصو مخانو نابز مدريو كزارب دليو اتخا مجمر تاز نبره يلو نحنا زسمعنايو بعينتنا زرئينايو تقليصو خرأخ إلو الله مالتي اتزت أمتنايو أعداوناون زرم سسو يس كريستوس أبز المدر متسيو تتأميتو تسميعو بيت تدحسيسو ترمسيسو تتحيزو تتنكيفويو اتزير رأزنا بر السماين مدر زفتره قال رقيق أملاخ أبدنجل ماريا ما هتصن حديرو خاب سجا خاب نفسي وسيدو قال ويدمات ملكوت مسجا سبتواهيدو كريستوس توليدو خمسة اتزير أزنا برا أملاخ اتي قال تباهيلو زتقلت أملاخ اتنغلو زفت أرفت أري تباهيلو زتقلت قال أملاخ وسنتاي كوينو مسجا تواهيدو كريستوس توليدو رئينايو آرمسيسنايو سمعنايو بعينتنا أميتنايو انتايلو حجي اتزت أمتنايو أعداوناون زرم تساو بزعباتي قال هيوت أوانجيلي وهانس انتايلو نيري هيوت أبو نبرت نادام السنفاس هيوت فيلو زيابير ريبومش أبتازا فترة الله معرف حدا أوانجيلي وهانس كا هيوت أبو نبرت اتا هيوت كا برهان سب نبرت يلو أبزخا شو انتايلو هيوت دما تقلصت اتانا ادم فيلا تنفاز ذهبتو هيوت ذهبتو هيوت اتا مس እግዚአብሔር ዝነበረት هيوت التنفاس which is ቃል ማለት እዩ እግዚአብሔር ማለት እዩ هيوت ተገልጸት ኢሉ ነቲ ምስ አቦ ዝነበረት ንዓና ከዓ እተገልጸት ናይ ዘላለም هيوت ርኢና ኢናሞ ንምስክር ንነግረኩሙን ኣለና بمبال بقدمو قال كم زنبرة اتقال فتقارو مخانو مستزاربة عبزيالو مستمهارنا يخا اتزير ازنبرة سماين مدرن زفتقرة قال اكزيابيهر نسو تقليسو بعينتنا رينايو بأزالنا سمعنايو بأداونا دمسيسنايو بلاينا وستين مسليو خايبليو سلازي ازيا اقداسيت التقسي اقداسيت تمرتين علو متماهرنا السماين مدرن فتر እግዚአብሔር አምላክ ከመጀመርታ ሰማይን ምድርን ፈጠረ ዝተባህለ ኣብ ወንጌል ዮሐንስ ውን ቃል በቅድሙ ነበረ ኢሉ እቲ ቃል ባዕሉ አምላክ ነበረ ኣብ አምላክ ነበረ ኩሉ ብኾነ ብዘይክኡ ከዓ ዝኾነ ምንም የልዎን ምስ በለ እቲ ብቃል ዝግለጽ ዝነበረ እቲ ብቃሉ ፈጢሩ ዝተባህለ እቲ ፈጣሪ ሰማይን ምድርን ኩሉ ብዘሎን ድፈጠረ አምላክ ዝተባህለ እዚ እንታይ ኢሉ ተገሊጹ بعينتنا رئينايو بأداونا داسيسنايو آرمسيسنايو هيوت تقليصا بالزعباتا نعانا زتقلصت هيوت ننقركم علينا آيات بل
زي خستنتن دلي حاولنا ممرتخلوك عليه وتسمع لنا صنيلكم سلسمعكم እግዚአብሔር አምላክ ቃል ትገብሩ ጸሎት ጽኒል ይስማዓኩም እሺ ድተዳልኹም ተሃሊኹም ቅድምና በቦና መሕላፍና ዓድል ክበኩም ድተዳለና ተሃሊና እሺ እምበኣር ታሪፋትና ደላ ጊዜ 7 ደቂቃ አላትና ነቦና بملأك السلام نمدرخ عدمو مالخو حفشاوي تمرتي مخري معدان أستنتونن كل غيرهم بتصلت كعصولنا نابوبنا بملأك السلام الرأي برنا بسجانان نعم لاخيكون ثم كنا أدخلنا زي رخبناكن كما أنيكم قال هو اسمع لنا حونا دياكون كم وينا حونا ممر تخلوكم وترو كم وكسي مصحفتي أبوتات فكركا أما ساتيركا أو هايدكا جزيجركا بسفيحو زقرب كالنا أملاخ كله ጉዕዘኻ ዓወትን ኣሳልጦን ይሃብካ ሓሳብካ ሁሉ ድማ የስምረልካ መዝሙር ዝዘመርኪ ሃፍትና ኣይነ ዓለም እውን ዘማርየ መላእኽቲ የስምዓልና ከምኡውን ነዛ ምዕራፍ ዘንበብኩም ካብዛ ተምሃርናያ ምዕራፍ እውን ተረዳእኩም ሓሳብኩም ክትቡ ከተስተንትኑ ዘምሰኹም ዘምሰኽን ኩልኹም እግዚአብሔር አምላክ ዘመን አገልግሎትኩም ይባርክ ኩሉ ቃል አምላክ ዝድርበ የቡሉን ብሉጽን ዘይ ብሉጽን የለም ኩሉ ብሉጽ እዩ ቃል አምላክ ሓደ ጊዜ ግን በቀሊሉ ድማ ትርድኦ ምስ ህይወትካ ዝኸይድ ድማ አሎ እዛ ምዕራፍ እዚኣ ንሕና ብኢሎሞ ኣይኮናን ንክርስትና ተቐቢልናዮ ወይ ድማ ኣው ፀኒዕና ነብር ዘለና ወይ እውን ንጎይታ ንኣምኖ ዘለና ካብቶም ብእዝኖም ዝሰምዕዎ ብዒንቶም ዝረአይዎ ዝጠመትዎ በእዳዎም እውን ዘረምሰስዎ ካብቶም በአካለ ስጋ ምስ ክርስቶስ ዝነበሩ ካብኣቶም ብዝተቐበልናዮ ምስክርን ብዝተጻሕፈና መልእኽትን ኢና ነዚ እምነት እዚ ናይ ህይወት እምነት ኢልና ተቐቢልና ነብር ዘለና ነታ ኣብ ቁጥሪ 1 ተጠቕሰት ኣብ ቁጥሪ 3 ቁጥሪ 4 ዮሐንስ እንታይ ኢሉ ንስኻትኩም ድማ ኢሉ ምሳና ሕብረት ምእንቲ ክህልወኩም ኢልናሲ እቲ ንሕና ዝረኣናዮን ዝሰማዕናዮን ሲ ንነግረኩም ኣሎና ምክንያቱ ሕብረትና ምስ ኣቦን ምስ ወዱ ኢየሱስ ክርስቶስን እዩ ሓጎስና ክምላእ ኢልና እዚ ንጽሕፈልኩም ኣሎና ኢሉ ክብርና ኣምላኽ ይኹን ንሕናሲ ንስኻትኩም ሲ ምሳና ሕብረት ክህልወኩም ኢልና ኢና ዮሐንስ ከምቲ ንሱ ብዓይኑ ዝረአዮ ብኢዱ ዘረምሰሶ ብኢዱ ዝሰምዖ ብእዝኑ ዝሰምዖ ንሕና ድማ ልክዕ ከምኡ ኮይና
حبرت من انت خلونا إليو نتد سمعنايون زرعنايون ننقركم زلنا نمنتا إلو حاقوسنا ما انت خملا إلنا إنا إذا نصحف لكم زلنا مخنياتو حاقوس كريستيانات حاقوس حبرتيو حزن كريستيان دما حزن حبرتي مالتيو حجي نحنا نزي مسكرنا عيني مسكرنا إذني مسكرنا إيد بمدهساس زترخبه آميننا كنقبلو مسوم زرعي ودما حبرت كلوانا كم تنساتهم زتحقوسوين مساتهم كنحقوسيو زي قال زي زنقرنا حانتي أبتا قطري تشعت دما بزح كداغاغم صنيحيو حونا دياقون غرمايون واي انا حاتياتنيا اندي انا حاتيات غبري نبلينا جن انا حميمه إلنا حمامنا تفليطو مدهانيتنا دما تعزيزو نت مدهانيت تزي وسيدنايو جن كنحو عين خلنينا إلو تقيسلنا نرو لك زدما حاتياتنياتات مخانا آميننا نتفوس حاتيات انت داي وسيدنايو حاتياتنياتات مخانا سلزا آمنا حاتياتنا تدمسيسو مالت ايكونن حاتيات حمامي نحمام دما فوس يدليو فوسنا دما انت دايلنا قدس سقون كبر دومون ايو مجمريا جن حقي تايكن امنا لنا حاتياتنا خن امنا لنا نتا قطر تشعته اقصاد لي حاتياتنا انت تناززنا نحاتياتنا يقرخ لنا كاب كل عمص انا ون كنصحنا ومنن صادقن ايو كبرنا مسغانا نتي ومنن صادقن زخونه املاخنا حاتياتنا انت تناززنا نحاتياتنا يقرخ لنا انتايو كم حدا غازيتانيا دينا ناب املاخ ريبورت خنقبرب ايكونن ويدما كم حدا ابصر حتى قصره نتي حلافنا تلينا نتوانا صبصاب مقراب دي ايكونن اذا كن امنو من ازاز مالت مؤمن مالتي بقدم املاخ اتو ريبورت ناب غازيتانيا خون ويدما ناب حلقه اخا تبلو زي فولت اخا تفلطو زلخا تنغرو اخا زلخا اذا كن املاخ يفولطو يحاتياتنا ابسانا يفولطو زي راينا يكونان كنرئيو زي سمعنا يكونان كنسمعو زي فلطنا يكونان كنفلطو كل يفلطيو كل يسمعيو كل دما يريئيو ابصل ما زتغبر نعو برهانيو ابعصو معص زتغبر نعو روحو معصيو اب كول زتغبر نعون قلعيو اب رحوق زتغبر كاب سبت حبي خاون اب قدم املاح قربايو حاتياتنا انت تناززنا من ازاز مالت انت دقلنا مئمان ايو نشاق بالكله محصاب مملاس متعاس ببزح نجر كجلص خلي من ازاز مالت نزازيه مالت جن مئمان نتزغبر كايو اب قدم املاح مئمان انت دعا تأمينا انت دعا اب قدميو بحاتياتنا تأمينا قريبنا دما املاخنا نحاتياتنا يقرخب لنا كاب كل عمص انا دما كنصحنا ومنن صادقن ايو سب امنن نيلو زي امن كوين خركب خليو امننا لناون زي امنات كوين نركب نخلينا املاخنا غنا امنيو صادق ايو كاب كل عمص انا دما كنصحنا زخئل ايو
كابانا زدل مؤمن طرحيو حجي بحاتياتنا تنازيزنا نحاتياتنا يغرخ بللنا كاب كل عمصانا كنصحنا ومنن صادقنيو اذا مسجبرنا بحاتياتنا مستناززنا يقراتا خنركب اسو كنصحنا مدهانيت كنوسد مدهانيتنا دما قدس سغون كبر دومن ايو بزي اگر ملختي كعصيه اب مزمور داويت مزمور 30 كلتن فقد حمشتن تايلو قدس داويت حاتياتي افلطكوها بدليون ايشوركن لإግዚአብሔር አበሳይ ክናዘዘሉ እየበልኩ እስኻ ድማ እከይ ሓጢያተይ ይቅረ በልካለይ ክብርን ምስጋናን ንመድሃኒ ዓለም ይኹን አበና ዳዊት ሰለስተ ነገር ይዝብል ደሎ ሓጢያተይ እንታይ ገረ አፍሊጠካ ሓጢያተይ አፍልጥኩኻ በደለይ ድማ አይሸወርኩን አይሓባእኩን ሓጢያተይ አፍልጥኩኻ በደለይ አይሸወርኩን ለእግዚአብሔር حاتياتي كناززلو يبلكو بحاتياتي دما تنازيزه تأمينه إذا كله سلاز جبركو دما استخا دما اكاي حاتياتي يقرأ بالكالي بلي نحنا اينا لومي نزق على زدما كنغرو زلنا حاتياتنا خنفلطو بدلنا كنفلطو بحاتياتنا خن امن كنناززمو كاب املاخ دما يقرتا كنركب تزخفه كاب حاتيات مغبار دما حاتياتنيا مخانكا زي مؤمن ايو حاتيات يبلين مبال ابقد ما املاخ فوس يبلون مخنياتو نغويتا صدقنا عديمو يكونن كاب سمايات وريدو سغانا لبيسو مكرا تقبلو نحنا ماي هيوت كنستي مصيص حمستيلنا نحنا اخلي الكبر خندفع اخلي الاشخ دفئلنا نحنا سماوي كابا ناي كبري كنلبس نسو عرقان وصيلنا نحنا خنكبر حاسيرلنا نحنا تخكنبل نسو ام مسقل رؤسو ادنينلنا زي ازمسل املاخنا امو حاتيات يبلين انتبلنا نرئسنا نتبرالنا اتحقون ابانا يلان اتا موداتا تقصد ما انتايلو حاتيات هاي قبرنا انتبلنا حساو نقبرلنا قالوا ابانا يلبون نمنين حساو نقبر زلنا نتسل حاتياتنا واغا زخفله مخنياتو سبا يكونن انا حاتياتنا واغا خفيلنا سلدك سبات يلو زمته اتفصم سبن فصم املاخن زخونه كريستوس ودهياو املاخ ايو نعو إنا نتحقن املاخ حساو نقبرو حاتيات يبلنا انتبلنا اما اذا معرف ناي بحقي تقسبت قصوتري خلخا ننحد حدو اذا تنكف علو هيوت كازا فتش علو ناب املاخ زت امتوين كل اذا لو مو بخمزي تردينا كنبرلو كنمالالسلو تقسمت قاس زي كونه كنت تقسخ نبرلو معراف مفلاق زي كونه كنت معراف مفلاقنا دما ناملاك نفلطلو نخلنا يحجزنا ان وحيه مثلا يقرتا سلكلو እግዚአብሔር ምስጋና ይብጽሐዮ እሞ መደብ እግዚአብሔር ዝኸፈተልና ከምቲ ብጸሎት ዝጀመርናዮ ብምስጋና ብጸሎት ድማ ክንዓጹ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ስለሁሉ ተመስገን እዚ ማዕድ ህይወት እዚ ዝኸፈትካልና እስራኤኻ ኣብዚ መንፈሳዊ ጉባኤ እዚ ክንሳተፍ ዕድል ዝሃብካና እውን ንስኻኻ ክብርን ምስጋናን ንዓኻ ይኹን ከምቲ ቃልካ ክንነብር ድማ ኣምላኽና ንስኻ ሓግዘና እቲ ንፈልጦ ቃልካ ኣብ ቅድሚኻ ክንውቀስ ዘይኮንና ስታይ ዳኣ ክንመጎስ ንዑ ናይ ኣቦይ ቡርኻት ዝብል ድምፂ ክንሰምዕ
እቶም ኪዱ ካባይ ረሓቁ ሰይጣንን ንሰራዊቱን ተዳለወ ጋን መእሳድ ተባህሉ ንቃልካ ስለ ዘይሰምዑ ቃልካ ስለ ዘይፈለጡ ኣይኮነን እንታይ ደኣ ከምቲ ዝሰምዑዎን ከምቲ ዝፈለጥዎን ክነብሩሉ ስለ ዘይከኣሉ እዩ ንሕና ድማ ኣምላኽና ካብ ምፍላጥ ናብ ምንባር ካብ ምፍላጥ ድማ ናብ ተግባር ክንሰጋገረሉ ንቃልካ ስኻ ሓግዘና ተማብ ጭንቂ መከራ ኣብ ትሕቲ ኩናት ኣብ ጥምየት ኣብ ቤት ማእሰርቲ ኣብ ዕርቃን ኣብ ፀበባ ኣብ እህታ ዘለውን ኩሎም ኣርህወሎም ኣምላኽና እዚ ከማይ ዝዘንም ዘላ ሓዊ ድማ ስኻ ጥፋኣልና ኩሉ ወገን ዘለው መራሕቲ ንልቦም ተንክፍ ናይ እምኒ ልቢ ውፂኻ ናይ ስጋ ልቢ ዓድሎም ሰላም ክሓስቡ ኣእምሮኦም ለውጥ እፀምዚ ኣምላኽና ኩሉ ህዋሳትና ንቋፃፀረሉ ዓይንና ክብርኻ ንሪእየሉ ኣእዛንና ቃል ህይወት ንሰምዓሉ ልሳንና ንዝምረሉ ቃልካ ነንብበሉ ኣፍንጫና ዕጣን ድሽትተሉ ልብና ሰማያዊ ዝሓስበሉ ኣእጋርና ንዝማሬ ኣእዳውና ንዝማሬ ዝዝርግሓሉ ኣእጋርና ድማ ኣብቲ ቅዱስ ቦታኻ ዝትከላሉ ጾምን ጸሎትን ሱባኤን ግበረልና ወዶ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ኣምላኽና ወፊሮም ዘለው ድሓን ይእትወልና ኣብ ርሑቕ ኣብ ቀረባ ገሾም ዘለው ድማ ከም መገሾም ድሓን ምለሰልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎታ ይትፈለየና ሰላም ኣውዒልካ እናእኻ ነመስክነካ ሰላም ድማ ሕድረና ወፊርና ከም ዝኣተና ደቂስና ክንትንስእ ድማ ኣምላኽና በኽናፍ መላእኽትኻ ክደነና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ተመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ወደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ፍትሃ ወይ ስረይ سينا أملاك المدان يسوع كريستوس كان ديكا كان سريات يقدم ساسي أبسا ولدو لبرو كساتي برهان أنتم أوي كانات وأوي ديكونات أدو أنا سايرو كسانات بس مكم فتانون صحانة يرسيان سكلوان سميات زيو مهارن كريستوس مال عصر تغلتي زيو مهارن كريستوس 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 كمون بنت اجزتنا مريم هارن كريستوس بالعصر تغلطي بنت اجزتنا مريم كريستوس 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 بنت اجزتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብረነ ምስጋናን መድሃኒ ዓለም ይኹን ኩልኹም ዘመን ኣገልግሎትኩም ይባረኽ ግዚኹም እባረኽ ብሩኽ ብሸት
برخليتي يقبر لنا. آمين. أجمير زفت سمنا لولا بحري እግዚአብሔር አምላክና ክብርን ምስጋናን ይብጽሐዮ بسلام يرخبنا بمصل دحن حدرو قال هو تسمعنا كلهم ليكم الضيف تزل عليه الصحكة نمر تخلق حدار كان بدك خان تحوش كلكم المحنة قد بدكم توقيت تقبلوا روح لي آمين آمين كلهم ثانك يو أبتات ديكون كله تبطة مهمة نرتخلوا كلكم بدها نعلم بركهم يسمعيو ديكهم كله تحكسوا آمين ስለዚህ እና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ዲያቆን ወደይ ኣብ ዝለዓለ ደረጃ ይብፅሕካ آمين آمين وروح ليتي دحن حدرو